እሺ፣ እግዚኣብሔር ይመስገን። ከም ፍቓድ ኣምላኽ ሎም መዓልቲ ሮሜ ኮንኩን ክምህር ደይበ ዘለኹ፣ ካልእ ትምህርቲ እየ ክምህር። ሮሜ ጽበይዋ ከም ዘለኹም ፈሊጠ፣ እግዚኣብሔር ይመስገን። ግን ሎም መዓልቲ ሮሜ ኣይኮናን ክንመሃር። ሃገር ሰላም ዝወረኹም ትመስሉ። እሺ፣ እግዚኣብሔር ይመስገን። ናብ ትምህርተይ ቅድሚ ምኻደይ ንእሽተይ ሓሳባት ብዛዕባ እዚ ዘሎኒ ትምህርቲ ንእሽተይ ክዛረብ እሞ ዳሕራይ ሽዕኡ ጸሊና ናብቲ ቃል ኣምላኽ ክንከይድ ኢና። ሓደ ግዜ እዩ ኣብ መጀመርታ ናብ ካምፓላ፣ ናብ ካናዳ ዝመጻኹሉ ኣብ ዊኒፔግ ኣትየ። ዳሕራይ ናብ ዊኒፔግ ዝኣተኹሉ ሓንቲ ሓፍቲ ምሳና ዝነበረት ኣብ ካምፓላ፣ ኣብ ኣሜሪካ ዘላ ማለት እዩ። ሓፍታ ኣብ ዊኒፔግ ስለ ዝነበረት፣ ፕሊስ ንኬሩ ርኸብዮ ኣክንዳይ ኮይንኪ እሞኒ፣ ዳሕራይ ከኣ ናይ ግድን ኣክንዳይ ኮይንኪ ኣድርርዮ ኢላ እታ ቴሌፎን ደዊላትለይ፣ ኣይንፋለጥን ኢና። ዳሕራይ ቴሌፎን ደዊላትለይ፣ ተራኺብና ብሓንሳእ ናይ ድራር ግዜ ኣሕሊፍና ማለት እዩ። ዳሕራይ ሓታ ነይረ፣ ቸርቺ ከም ሬጉላርሊ ከያዲት ኣይኮነትን። ዳሕራይ ብዛዕባ ናይ ቸርች ክሓታ ምስ ጀመርኩ፣ ቸርች ኣይከይድን እየ ኢላትኒ ማለት እዩ። እዋ፣ እንታይ ኮንኪ ደኣ ቸርች ዘይትኸዲ ኢለ ምስ ሓተትኳ፣ ሓንቲ መልሲ መሊሳትለይ፣ ብጣዕሚ ከኣ ገሪማትኒ። ካብ ማንም ሰብ ከኣ እዛ መልሲ እዚኣ ሰሚዐያ ኣይፈልጥን እየ ማለት እዩ። እንታይ ደኣ ኮንኪ ኢለያ ማለት እዩ። እወ ኢላትኒ፣ ቸርች ሲ ምሻሉ በቃ እቲ ዝግበር ዘበለ ነገራት ብምሉኡ ተደጋጋሚ እዩ። ስለዚ ናበይ ኣቢልና ንኸይድ ኣሎና ሲ ፈጺሙ ክርድኣኒ ስለ ዘይከኣለ ብኸምኡ እየ በቃ ከምዚ ፍራስትሬት ኮይነ ኢላትና ማለት እዩ። ግርም ኢላትኒ ሽዑ ምልስ ኢለ ናብ ገዛ ርእሰይ ማለት እዩ። ሓደ ሓደ ግዜ ከምኡ ትኸውን ኢኻ። ናበይ ኣቢልና ንኸይድ ኣለና እንተ ደኣ ዘይንፈልጥ ኮይና፣ ኣተሓሳስባና፣ ሕብረትና፣ ገለ ኩሉ ሓደ ሓደ ግዜ ዝተዘባረቐ፣ ፋሕ ዝበለ ናይ ልቢ ምክፍፋል ዘለዎ ነገራት እዩ ዝኸውን። እንድሕር ናበይ ኣቢልና ንኸይድ ከም ዘሎና እቶም መራሕቲ ፈሊጥና፣ እቶም ካልኦት ከኣ ናበይ ንኸይድ ኣለና እታ ቸርች እንተ ደኣ ፈሊጣ ግን፣ ኩላትና ናብ ሓደ ነገራት ኣቕጣጫ ኢና ንኸይድ ማለት እዩ። ሶ፣ ሎመዓልቲ ትምህርተይ ንዕኡ ዝዓለመ እዩ። ብፍላይ ከም ናይ ቫንኮቨር ቤተክርስትያን፣ ኣብ ዝተፈላለየ ቤተክርስትያናት ወይ ድማ ኣብ ዝተፈላለየ ዓዲ ኣብ ዝኾነ ቸርች ንመላለስ ኢና፣ ወይ ድማ ተመላሊስና ኣብኡ ድሒንና፣ ኣብኡ ጎይታ ተቐቢልና፣ ወይ እውን ካብ ካልእ ጎይታ ተቐቢልና መጺና ኣብኡ ዝዓበና ክንከውን ንኽእል ኢና። ብዝኾነ፣ እንተስ ብፍልጠት ብምርዳእ እታ ቸርች ነዚ ነገራት እዚ ሒዛቶ እሞ፣ እቲ ምእመን ነዚ ነገራት እዚ ፈለው ይገብሮ ሃልዩ፣ ሓደ ቫልዩ ወይ ድማ ክብርታት ዝበሃል ናይታ ቸርች መጽሓፍ ቅዱሳዊ ሰረት ዘለዎ ኣለዋ። እቶም ምእመን ከኣ በዚ ነገራት እዚ ሞልድ ዝኾኑ ሰባት እዮም፣ ወይ ድማ በዚ ነገራት እዚ ዝዓበዩ ሰባት እዮም። ወይ ድማ ገሊኦም ባይ ዲፎልት ማለት እዩ፣ ምስ ባህሪ ምስ ገለ ዝተተሓሓዘ ናይቲ መሪሕነት ናይታ ኣብታ ከተማ ዘሎ ገለ ክኸውን ይኽእል፣ ከይተረድኦም ድማ ክብርታት ዝበሃል ነገራት ማለት ከም ክብርታት ኢሎም ዝሓልዎ ነገራት ኣይኮነን፣ ግን ዳርጋ ካብቲ ቦታ እቲ ዝመፁ ሲ ሓደ ዓይነት ባህሪ ትርእየሎም ማለት እዩ። እዞም ሰባት እዚኦም ምናልባሽ እታ ኣብቲ ከተማ ዘላ ቤተክርስትያን ወይ ድማ እቶም ኣብታ ከተማ ዘለዉ ቤተክርስትያን መራሕቲ ነዚ ነገራት እዚ ክብርታት ኢሎም ስለ ዝሓዝዎም እሞ በዚ ነገራት እዚ ሞልድ ዝገበርዎም ከይኮኑ ይኽእሉ እዮም። ግን ምናልባሽ ብዝኾነ ነገራት ግን ተቐሪጾም ዝወጹ እሞ ዳሕራይ ሽዑ ኣበይ ከም ዝነበሩ ክትፈልጦም ትኽእል ኢኻ ማለት እዩ። ብዝኾነ ካብ ዝተፈላለየ ዓድታት፣ ካብ ዝተፈላለየ ቦታታት፣ ብፍላይ ከኣ እዚ ዘለናዮ እዋን ናይ ዲያስፖራ ቸርች ስለ ዝኾንና፣ ብዝተፈላለየ ነገራት ካብ ዝተፈላለየ ቦታታት መጺና ዝተኣከብና ሰባት ኢና። ብዙሕ ድሕረ ባይታ ዘለና ሰባት ኢና ማለት እዩ። ብዙሕ ኣተዓባብያ ዘለና ሰባት ኢና ማለት እዩ። ግን ከም ቤተ ክርስቲያን ኣብዛ ከተማ እዚኣ ክህልወና ዘለዎ ቫልዩስ ወይ ድማ ክብርታት ክህልውና ክኽእሉ ኣለዎም። ስለዚ ነዞም ክብርታት እዚኦም ኢና እንሰርሓሎም፣ ነዞም ክብርታት እዚኦም ኢና ከዓ ፈለው ንገብር፣ በዞም ክብርታት እዚኦም ኢና ኸዓ ሓደ ምስሊ ሒዝና ክንወጽእ። ነዚ ዓላማ እዚ ንምትግባር ኣምላኽ ይመስገን ኣብዛ ከተማ እዚኣ፣ ብፍላይ ከኣ ኣብዛ ማሕበር እዚኣ ብዙሓት መምሃራን ናይ ምምሃር ጸገማት ዘይብሎም፣ ናይ ማተርያል ምድላው ጸገም ዘይብሎም፣ ናይ ማተርያል ህላወ ጸገም ዘይብሎም ሰባት እግዚኣብሔር ባሪኽና ኣሎ። ኣሜን ሰብ። ስለዚ ነዚ ነገራት እዚ ኣብዛ ከተማ እዚኣ፣ ብፍላይ ከኣ ኣብዛ ማሕበር እዚኣ ቀሪጽና፣ ጽባሕ ንሕና ኣብዛ ጫማ እዚኣ ምስ ኣተና፣ ብድሕሬና ዝመጽእ ንሕና ዝመስከርናሉ ወይ ድማ ብኻልእ ነገራት whatever ይምጻእ፣ ኣብዛ ጫማ እዚኣ ኢኻ ኣቱ። ኣሜን ሰብ። ኣሜን። ስለዚ ነዚ ነገራት እዚ ኢና ክንዓይ። ነዚ ነገራት እዚ እንዓየሉ ሓደ መንገዲ፣ ኩላትና ኣብዚ ነገራት እዚ ኸዓ ፓርቲሲፔት ክንገብር ተረዲኡና፣ ወይ ድማ ኮንቪክሽን ሃልዩና ተረዲኡና ኣብዚ ነገራት እዚ ፓርቲሲፔት መታን ክንገብር እየ ሎም መዓልቲ ሓደ ነገራት ክምህር ማለት እዩ። ካብቶም ክኾኑ ዝግብኦም ክብርታትና ኣዚና ድማ ክንዓየሎም ዝግብኣና ነገራት ቀዳማይ ፍቕርን ሕብረትን ሰላም ምህላው። By any means ብኹሉ ነገራትና ነዚ ነገራት እዚ ኢና ክንሰርሕ። ካብቲ ላዕለዋይ ሊደርሺፕ ዝህሉ ብድሕሪ ሕጂ ዝመጽእ ብዝተፈላለየ ነገራት ኩሉ ሻዕ ክህሉ ዘለዎ ነገራት እንታይ እንተ ደኣ ኢልና፣ ፍቕርን ሕብረትን ዝያዳ ብዝኾነ ነገራት ንሓድነትን ንሕብረትን ዝትንክፍ ነገራት ከይህሉ። ምኽንያቱ ባይታ ናይ ኩሉ ምዕባለ፣ ባይታ ናይ ኩሉ ዕዮ፣ ባይታ ናይ ኩሉ ስራሕ፣ ባይታ ናይ ኩሉ ብልጽግና እንታይ እንተ ደኣ ኢልና፣ ሰላም። ስለዚ ብዝኾነ መንገዲ ካብቲ ዘለናዮ ሊደርሺፕ ኣትሒዙ ኩላትና እግዚኣብሔር ይመስገን ነዚ ነገራት እዚ ክንዓዪ፣ ነዚ ነገራት እዚ ክንሰርሕ፣ ነዚ ነገራት እዚ ተቐሪጽና ክንወጽእ፣ ብዝኾነ ምኽንያት ከኣ ኣንጻር እዚ ነገራት እዚ ዝለዓል ከኣኒ ተረዲእኹምኒ ኣለኹም ክንጸል። Which means ክንጸል ክብል ከለኹ ኣተሓሳስብኡ ጌጋ ምዃኑ ክርዳእ፣ ጌጋ ምዃኑ ተረዲኡ ከኣ ናብቲ ቅኑዕ ምርዳእ ክኣቱ ክንገብር ክንክእል ኣለና። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ነቲ ዝተጸዋዕኩምሉ ጽዋዕ ብቑዓት ኮይንኩም መታን ክትመላለሱ ኢሉ። ሓቀይ? እብለኩም ኣለኹ። ብምንታይ ኢሉ? ብትሕትና፣ ብለውሃትን ብዓቕልን ንሓድሕድኩም ብፍቕሪ እናተጸዋወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ኩኑ ኢሉ? ተጋደሉ እስከ ንበል። What does it mean ተጋደሉ? ተጋደሉ ማለት ንገዛእ ርእስኻ ንምዕቃብ ቃልሲ የድልየካ እዩ። ተረዲኹምኒ ኣለኹም? ንኻልኦት ኮንቪንስ ንምግባር ቃልሲ ከድልየካ እዩ። ስለዚ ብዝተኻእለ መጠን፣ ብዝተኻእለ መጠን ብኹሉ ነገራት ነዚ ነገራት እዚ ክንዓይ ኢና። ነዚ ነገራት ክንሰርሕ ኢና። ኣብዚ ጫማ እዚ ክንኣቱ ኢና። ድሕሬና ዝመጹ ከኣ ኣብዛ ጫማ እዚኣ ክኣትዉ እዮም። ኣሜን። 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 እግዚኣብሔር ይመስገን። ካልኣይ፣ ናይ ሕብረት ግዜ ምህላው። እዚ ዘለናዮ ዓዲ፣ እዚ ዘለናዮ ከተማ፣ ሲስተሙ እንተ ደኣ ርኢናዮ፣ ብኹሉ ሸነኻቱ ፈጺሙ ሕብረት ክህሉ ኣይኮነን፣ ጎረቤት ንጎረቤት ከተሓታትት ዘይክእል ዘለናዮ ሲስተም ኢና ዘለና። ሓቂ እንተ ደኣ ሓቲተኩም፣ ኣብ ጥቓኹም ዘሎ ጎረቤትኩም ትፈልጦ? ኣይንፈልጦን። ምኽንያቱ፣ ሓደ ሓደ ግዜ ሰብኣይን ሰበይትን እኳ ጎረባብቲ ትኸውን። እዚኣ ኩሉ ሻዕ ደስዕኹም ኣላ። መጀመርታ ግዜ ንካናዳ ዝመጻእኩሉ፣ ኣነን ኤዱን ዳርጋ ሩሜት ኮይንና ነይርና። ናይ ብሓቂ እነግረኩም ዘለኹ። ምኽንያቱ፣ እሳ ናይ ለይቲ ትሰርሕ፣ ኣነ ናይ ቀትሪ እሰርሕ፣ ፍርቂ ሰዓት ኣብታ ቴብል ንራኸብ፣ እተን ዘለዋና ነገራት ሓሳብ ንሓሳብ ተለዋዊጥና፣ ዳርጋ ከምዚ ናይ ትግሬ ዓይነት ምርኤካ ትፈልጦ ዶ? ምርኤካ? ትግሬ ይፋለጡ ኣይፋለጡ ኣብ መንገዲ ተራኺቦም፣ ጠጠው ይበሃል እሞ፣ ሸዓ ምርኤካ ይብሎ ማለት እዩ። እንታይ ማለት እዩ? ብድሕሪኻ ሲ እንታይ ርኢኻ ይብሎ። ኩሉ ሪፖርት ይህቦ፣ እቲ ከኣኒ ምርኤካ ይብሎ፣ ሪፖርት ይህቦ፣ ዳሕራይ ሽዑ ሃገር ሰላም እንተኾይኑ ይንቀሳቐስ፣ እንተ ደኣ ኮይኑ ይምለስ ማለት እዩ። ስለዚ መዓልታዊ ሪፖርት ኣብታ ፍርቂ ሰዓት ኢና ንወሃሃብ ነይርና። ደኣ ኮይኑ ግን ክልቴና፣ ንሳ ትሰርሕ፣ ኣነ እሰርሕ፣ ናይ ክልቴና ደዋጻ ናይ ገንዘብ ክራይ ገዛ ንኸፍል ሩሜት ኢና ነይርና ማለት እዩ። ከምኡ ዝገብር ሲስተም ኢና ዘለና። ከስዕቐኩም ጥራሕ ኢለ ኣይኮንኩን። ስለዚ ብዝተኻእለ መጠን ነቲ ዘለናዮ ሲስተም፣ ብዝረኸብናዮ ኦፖርቹኒቲ፣ ብዝረኸብናዮ ዕድል ኦቨርካም ጌርና፣ ተረዲእኹምኒ ኣለኹም፣ ንሕብረትን ንናይ ሕብረት ግዜን ክንጽዕር ክንክእል ኣለና። መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣሎ፣ ብጸሎትን ብምቑራስ እንጌራን ብሕብረት እንታይ ኮይኖም እዩ? ጸኒዖም ደው። ሓቂ ሶም እኳ ግዜ ስለ ዝነበሮም፣ ሓደ ነገር ክነግረኩም፣ ሓደ ነገር ክነግረኩም። ግዜ ስለ ዝነበሮም፣ ሙሉእ ዕድል ከኣ ስለ ዝነበሮም፣ ኣብቲ ግዜ እቲ፣ ዝነበረት ማሕበር እንተ ደኣ ርኢናያ፣ ዘለዎም ኩሉ ሒዞም ናብ መን ይመጹ ነይሮም እንተ ደኣ ኢልና፣ ናብታ ማሕበር። ሓቀይ? ብርኪ ነይሮም። ዋላ ሓደ ስኡን ኣይነበሮምን። ሓቀይ? እታ ቸርች እንዳበዝሐት፣ እንዳበዝሐት ምስ መጸት ግን ነዚ ነገራት እዚ ክገብሩ ክገብሩ ኣይክእሉን። ሓቀይ ደ? That's why ሃዋርያ ጳውሎስ ኣብዚ ግዜ እዚ ሃናንያን ሰጲራን ገንዘቦም ሸይጦም ፍርቂ ምስ ኣምጽኡ፣ መንፈስ ቅዱስ ነቲ ዝገበርዎ ነገራት ስለ ዝሰመሮ ንዓታቶም ቀጺዕዎም። ሓቀይ? እታ ቤተክርስትያን እንዳዓበየት ምስ ከደት ኣብ ናይ ቆሮንቶስ ዘበን እንተ ደኣ ርኢና ግን ሃዋርያ ጳውሎስ ክዛረቦም ከሎ ከምዚ ኢሉ ኣሎ፣ "ትበልዑሉ ኣባይቲ ዶ የብልኩምን ቤት ኣምላኽ ተንቁሉላ፣ ኣብ ገዛኹም ደይትበልዑ?" ኢልዎም። ሓቀይ ምሽ? ምኽንያቱ ኣብታ ሽዓ ደላ ቤተክርስትያን ከምኡ ዓይነት ክኸውን ኣይክእልን እዩ፣ እንዳበዝሐ ምስ መጸ ማለት እዩ። ስለዚ እዚ ሕጂ ዘለናዮ ሲስተም፣ እዚ ሕጂ ዘለናዮ ዓዲ ብብዙሕ ነገራት ዘየራኽብ ክህሉ ይኽእል እዩ ማለት እዩ። ብዝተኻእለ መጠን ግን ሕውነትና፣ ሓድነትና፣ ፍቕርና፣ ሕብረትና፣ ነንሕድሕድና ምፍላጥና ነዚ ነገራት እዚ መታን ኪድ ክንገብሮ ከም መጽሓፍ ቅዱስ መሰረት እንታይ ክንገብር ክንክእል ኣለና እንተ ደኣ ኢልና ብመሪሕነት ዝተዋህበና ማለት እዩ። ነዚ ሲስተም እዚ ኦቨርካም ክንገብረሉ ብዝኽእል መጠን ኩላትና ፓርቲሲፔት ክንገብር ጽቡቕ። ዋይ እንተ ደኣ ኢልና ዓላምኡ ጽቡቕ ክሳዕ ዝኾነ ግዜ ሰዓታት። ኣይ ኣሜን። ኣሜን። ስለዚ ካብቶም ክብርታትና ወይ ድማ እቶም ቫልዩ ናይዛ ቸርች እዚኣ ክኾኑ ዘለዎም ማለት እዩ። ብሕብረቶም ሲ ሰብ ክርእየካ ከሎ ሲ ብፍላይ ብዝኾነ ነገራት እንድሕር ካብ ሓደ ቦታ ናብ ሓደ ቦታ ተንቀሳቒስካ ባይዞ ሓደ ነገር ሓንቲ ክነግረኩም። ባይ ዲፎልት ኣብ ሓደ ቦታ ወይ ድማ ኣብ ሓንቲ ዓዲ ወይ ድማ ሓንቲ ኣውራጃ እንድሕር ከይድካ እቲ ሕብረተሰብ ዘለዎ ሲስተም ከይተረዳእካ ንስኻ ናብቲ ሲስተም ትተኣቱ ኢኻ። ሓቀይ? ብካምፓላ ዝመጸን ብሱዳን ዝመጸን ሰብ መጀመርታ ኣብዚ ሽግር ኣሎ። ወይ ድማ ብኬንያ ዝመጸን ብሱዳን ዝመጸ። ብኬንያ ዝመጸ ጸገም የብሉን፣ ምኽንያቱ እቲ ፕራይቨሲ ዝበሃል ነገራት ኦልሬዲ ኣብ ኬንያ ተላሚድዎ ስለ ዝመጽእ ማለት እዩ። ምኽንያቱ ኩላትካ ገገዛኻ ምስ ዓጸኻ። ብሱዳን ዝመጸ ሰብ ግን ኣብዚ እንታይ ይኸውን እንተ ኢልና ይሽገር። ስለምንታይ እንተ ኢልና ሱዳን ዝዓበየ ሰብ ወይ ድማ ኣብ ሱዳን ነዊሕ ዝተቐመጠ ሰብ እንታይ ይፈልጥ እንተ ኢልና፣ ገንዘብ ይሃልዎ ኣይሃልዎ፣ ፉል ጌርካ ንዓ ብሓንሳእ ብላዕ። ሓቀይ? ያውልድ ተፈደል ኢድ ንበልጥ። ሓቀይ? ስለዚ እዚ ነገራት እዚ ከይተረድኦ ንዑ እንታይ ገይርዎ እንታይ ኢልና ሞልድ ገይርዎ እዩ ወይ ድማ ቀሪጽዎ እዩ። ስለዚ ፍልልይ ኣለዎ። ትፈልጦም ኢኻ ካበይ ቦታ ከም ዝመጹ ማለት እዩ። ስለዚ በዛ ከተማ እዚኣ ክንረአ ከለና ማለት እዩ። እዚ ድማ ኣብዛ ከተማ እዚኣ ዘላ ቤተክርስትያን ተባሂላ ክትፍለጥ ኮላሲ ሓደ ዓይነት ቅርጺ። ዝከረኒ ሳዋ ቀዳማይ ዙርያ ዝወረድናሉ ተዓሊምና ምስ መጻናሲ ዳሕራይ ሽዕኡ ኣብ ገለገለ ቦታታት ምስ ተወዛዕናስ ቤተሰብ ክበጽሑ ኢሎም መጺኦም። ምኽንያቱ ሽዑ ኢኻ መጀመርታ ሃገራዊ ኣገልግሎት ካብ ስድራ ቤትካ ትፍለ ማለት እዩ። ዳሕራይ ሚሊታሪ ሓደ ዓይነት እዮም ሂቦምና። እቲ ናይ ሳዋ ምጽላም ከኣ ንኩላትና ከኣ ሓደ ዓይነት እዩ ኣምሲሉና። ሽዑ ኣንስቲ እንታይ ክብላ ጀሚረን? እዚኦም ካብ ሓደ ማሽን ዝወፁ መሲሎም፣ ዋላ እቲ መልክዕና ማለት እዩ። ምኽንያቱ ኩሉ ጸሎሎ መሲሉ ማለት እዩ። ስለዚ እንታይ ማለት እየ? ካብ ሓደ ነገራት ዝወፃና መታን ክንመስል ነዚ ነገራት እዚ ክንዓየሉ ኢና። ኣሜን። ሳልሳይ፣ ጾምን ጸሎትን። ነዚ ጾምን ጸሎትን ዝበሃል ነገራት ወይ ድማ ጸሎትን ናይ ጾም ናይ ጸሎትን ህይወት ዝበሃል ነገራት ብሰፊሑ ብትምህርቲ ደረጃ ክሕዘና ማለት እዩ። ሓንቲ ቤተክርስትያን ኣብ መንፈሳዊ ነገራት ኣብቲ ደላቶ ከተማ ዓቢ ጽልዋ ክተምጽእ እንተ ደኣ ክትክእል ኮይና፣ ካብ መራሕታ ስጋዕ ምእመና ብምልኦም እዚ ዓይነት ህይወት ክህልዎም ክኽእል ኣለዎ። ናይ ጸሎት ሰባት ክኾኑ ክኽእሉ ኣለዎም። ናይ ጾምን ጸሎትን ሰባት ክኾኑ ክኽእሉ ኣለዎም። ምኽንያቱ ዘይትጽልይ ማሕበር ወይ ድማ ጾምን ጸሎትን ዘይትወስድ ማሕበር እንድሕር ኮይና፣ ክነግረኩም እየ ደሓን ናይ ጾምን ጸሎትን ኣገዳስነት። እንተ ደኣ ዘይትወስድ ኮይና፣ ኣገልገልታ እውን በዚ ነገራት እዚ እንተ ደኣ ዘይፍለጡ ኮይኖም፣ ኣብታ ከተማ ጽልዋ ክነምጽእ ማለት ዘበት። ወይ ኢየሱስ። ፐርሰናሊ ይኹን እንዳሰራሕካ ይውሰድ እዩ፣ ነጊረኩም ኣለኹ። ምሽ ሓቂ? እንዳሰራሕካ ይውሰድ። እዚ ኸኣ ተረዲእኹም ኣለኹም፣ ምስ መንፈሳዊ ዓላማ ዝተተሓሓዘ ነገራት ብሰፊሑ ክንርኢ ኢና። ግን እስራኤላውያን እንተ ደኣ ርኢናዮም፣ ኩሎም ይጾሙ ነይሮም፣ ምኽንያቱ መንፈሳዊ ነገራት ስለ ዝኾነ። ጥራሕ ግን እቲ ኣቲቱዶም ጽቡቕ ስለ ዘይነበረ፣ ኢየሱስ ክርስቶስ መጺኡ ክዛረቦም እንከሎ እንታይ ኢልዎም? "መታን ክትረኣዩ ኢኹም ትጾሙ" ኢሉ ተዛሪብዎም እምበር፣ ምጻሞም ኣይኮነን ተቓዊሙ። ልክዕ ኣብታ ትራንዚሽን ፔሪየድ ከኣኒ እቲ ሓላፍነት ብምልኣት መንግስቲ ኣምላኽ ናይ ምስፋሕ ኣብ የሱስ ክርስቶስ ስለ ዝነበረት፣ ደቀ መዛሙርቲ ከይጾሙ የሱስ ክርስቶስ ግን ይጸውም ነይሩ። መጺኦም ንየሱስ ክርስቶስ ምስ ሓተትዎ፣ ደቀ መዛሙርቲ ኣይጾሙን ኣለዉ ገለ ምስ በልዎ፣ መርዓዊ ምስ ከደ ክጾሙ እዮም ኢልዎም። ምኽንያቱ ሕጂ ግን ናይ መን ሓላፍነት እዩ ዘሎ እንተ ደኣ ኢልና፣ ናይ የሱስ ክርስቶስ። የሱስ ክርስቶስ ግን ንኣገልግሎት ቅድሚ ምጅማሩ 40 መዓልትን 40 ለይትን ክጾም ከሎ ንርኢ ማለት እዩ። እዚ ካብቶም ዝዓበዩ ክብርታት፣ በቃ፣ ናይ ጸሎት ሰባት፣ ካብ ዓብዮም ስጋዕ ንእሽቶም በዚ ነገራት እዚ ዝፍለጡ፣ ኣብታ ዘለውዋ ከተማ ከዓ እታ ማሕበር ከዓ ጽልዋ ተምጽእ ማሕበር መታን ክትከውን። So፣ እንታይ እየ ድብል ዘለኹ? ናብዚ ገጽና ኢና ንኸይድ ዘለና። Can you follow us? That's what I mean. ናብዚ ገጽና ኢና ንኸይድ ዘለና። ንግስግስ ዘሎና። ዓላማናን ራእይናን እዚ እዩ። ናብዚ ነገራት እዚ ኣቢልና ኢና ንግስግስ ዘሎና። ስለዚ ኩላትና ሓደ ምስዓብ መታን ክኸውን ነዚ ነገራት እዚ ክትርድእዎ ጽቡቕ እዩ ይብል ኣሎ። ሳልሳይ፣ ራብዓይ፣ ብዝረኸብናዮ ዕድል ሎማዓንቲ ነዚ ነገራት እዚ እየ ክምህር። ብዝረኸብናዮ ዕድል፣ ብዝረኸብናዮ ኣጋጣሚ፣ ከምዚ ዝበልኩኹም ብዙሓት ጸጋ ዘለዎም፣ ናይ ምምሃር ብቕዓት ዘለዎም፣ ናይ ማተርያል ምድላዋት ሽግር ዘይብሎም፣ ማተርያላት ኣብ ኢዶም ዘለዉ፣ ብኹሉ ነገራት ከኣ ናይ ነዊሕ ዓመታት ተመክሮ ዘለዎም ኣገልገልቲ ኣብዛ ከተማ እዚኣ ኣለዉ። እግዚኣብሔር ሰባት ሂቡና ኣሎ። እግዚኣብሔር ክፈትወካ ሰብ እዩ ዝረክብ። ኣይ ኣሜን። ኣሜን። ሰባት ሂቡና ኣሎ ማለት። ስለዚ ብኹሉ መንገዲ እዛ ማሕበር እዚኣ እትፍለጠሉ ከዓ እንታይ እንተ ደኣ ኢልና፣ ብድሕሪ ሕጂ ትኾነሉ ብትምህርቲ፣ ብምርዳእ ጸብለል ዝበሉ ሰባት፣ ብዝተፈላለየ ኮርሳትን ብዝተፈላለየ ስልጠናታትን እንታይ ዝኾኑ እንተ ደኣ ኢልና፣ ኣዝዮም ብፍልጠት ዝተጠቕጠቑ፣ ዝሃፍተሙ፣ ፕሮስፐር ዝኾኑ ሰባት ክህልውዋ እዮም እዛ ከተማ እዚኣ። ኣሜን። ስለዚ ክላሳት ካብ ብንእሽተይ ዳሕራይ ድማ እናዓበየ ዝኸይድ ክንጅምር ኢና። ኣሜን። ኣሜን። ቀዳማይ ሓውና ክምህር ከሎ ሓደ ነገር ተዛሪቡ። ማዕረ ክንደይ ኢና ንኣምላኽ ንምፍላጥ ወይ ድማ ነቲ ናይ ኣምላኽ ነገራት ንምፍላጥ ግዜና ኢንቨስት ንገብር፣ ሰዓታትና ኢንቨስት ንገብር? ኣነ ስነ መለኮት እናተምሃርኩ ከለኹ ብዙሕ ግዜ ይዛረቦ እየ፣ ንባዕሉ ይፈልጦ እዩ። ካብቶም ዝምህሩኒ ዝነበሩ መምሃራን ሓደ ኮርያዊ ነይሩ፣ ፓስተር ኣን ዝበሃል። ኣምላኽ ዕድል እንተትህበኒ፣ ነታ ዓመት ውዳእ ኣቢለ እንተዘይእሰር፣ ኣብ ትሕቲኡ 10 ዓመት ኮፍ ኢለ እንተትመሃር ኣይምጸገብኩዎን ነይረ። ናይ ብሓቂ መንፈሳዊ፣ ናይ ብሓቂ ምርዳእ ዘለዎ፣ ተረዲእኩምኒ ኣለኹም? ወይ ከኣ ኦርጋናይዝ ገይሩ ከኣ ቀሪጽና። ትምህርቲ ኣይውዳእን። ቀዳማይ ሓንቲ ሓሳባት ይገልጻ ነይሩ፣ እንተ ደኣ ሪኢኹማ ማለት። ሓደ ነገር ክነግሮም፣ ፕሊስ፣ ሓደ ነገር ክነግሮም። ናበይ ኣቢልና ንኸይድ ከም ዘሎና ብምርዳእ፣ ኣብ ሓደ ሓሳባት መታን ክንመጽእ፣ ኣብ ሓደ ነገራት ከኣ ተሰማሚዕና መታን ክንከይድ፣ ነዚ ነገራት እዚ ክነግሮም። ልብኹም ከሰንብዶ ኣይደልን እዮም። ሓደ ግዜ ግን ዝረኣኽዎ ነገራት ክነግረኩም፣ ፕሊስ። እዚኣ ብምሕረት፣ ሕረ። ሓደ ግዜ ቅድሚ ገለ ኣዋርሕ ኣቢሉ ይኸውን፣ ንገለ ሰባት ጥራሕ ነጊረዮም ኣለኹ። ደቂሰ ከለኹ ሓደ ሕልሚ ሓሊመ ማለት እዩ። ኣብዚ ቸርች እዚ ኮይኑ ይስምዓኒ እሞ፣ ዳሕራይ ሽዑ ጸሎት ንጽሊ። ዳሕራይ ሽዑ ጸሎት ይመርሕ ነይረ፣ ኣነ ይመርሕ ነይረ ጸሎት። ኣነ ጸሎት ይመርሕ፣ እቲ ህዝቢ ግንሲ ዘይሰምዓኒ፣ ዝተኸፋፈለ። ዋላ እቲ ዳይሬክሽኑ ኻይድ፣ ዋላ እቲ ቅጣጭኡሲ ፋሕ ዝበለ በቃ። ገሊኡ ናብ ዝጥምት፣ ገሊኡ ካልእ ገብር፣ ገለ በለ ገለ። ኣብቲ ራእይ ከለኹ፣ ኣብቲ ሕልሚ ከለኹ፣ ናይ ብሓቂ ልበይ ይስበር ማለት እዩ። ሽዑ ተሰሚዑኒ ማለት እዩ። እስኪ እግዚኣብሔር፣ ዋላ ሓደ ሰብ ኣይነገረኩን። ኣምላኽ ምስክር፣ ኣይ ቲንክ ነይሩ ነጊረ ኢኻ። ኣምላኽ ናብ ዩኒቲ፣ ናብ ስምረት ኣምጽኣና። ብልቢ ናብ ምውህሃድ ኣምጽኣና። ንልብኹም ክሰብሮ ኢለ ኣይኮንኩን። ፕሊስ ተረድኡ። ነዊሕ ግዜ ዝገበረ ዝረኣኽዎ ራእይ ይነግረኩም። ኣብ ላዕሊ ዘሎ ዝዛረቦን ኣብ ላዕሊ ዘሎ ዝስምዖን ኣብ ካልእ ክፍሊ ኣገልግሎት ዘሎ ዝስምዖን ስምዒት ሲ ሓደ ህርመት ክህልወና ይከኣል እዩ። ብኹሉ በተሓሳስባ ሓደ መታን ክንከውን። እንተ ደኣ ኮይኑ፣ በዚ ንስኻ እንዳዓየኻ ከለኻ፣ በቲ ከዓ ካልኦት መላገጽ ካልእ ነገራት ዝሰርሑ እንተ ደኣ ኮይኑ ግን፣ it's not fair፣ ጽቡቕ ኣይኮነን። እዚ ከዓ ድኻም ናይ መን እዩ እንተ ደኣ ኢልና ናይታ ቸርች። ናትና እዩ። I don't blame you guys። ናትና እዩ። ሓላፍነት ኣነ እወስድ ኣለኹ። ግን ሕጂ ናብዚ ነገራት እዚ ኣቢልና ንኸይድ ኣሎና። ናብዚ ኣቢልና እዚ ንምራሕ ኣሎና። ራእይና፣ ኣተሓሳስባና እዚ እዩ እሞ፣ ናብዚ ነገራት እዚ ኣቢልና ንኺድ እየ ድብል ዘለኹ። ብንኣሽቱ ኮርሳት ስጋዕ መመረቕታ ዘለዎም ትምህርትታት ክንጅምር ኢና። ኣሜን። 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 ያ። ሓደ ነገር ክነግረኩም። ንእሽተይ። ሃዋርያ ጳውሎስ ኣብ ፊልጵ ሳልሳይ ምዕራፍ ክዛረብ ከሎ እንተ ደኣ ርኢኹሞ፣ ከምዚ ኢሉ ተዛሪቡ። ሃዋርያ ጳውሎስ 13 መጽሓፍቲ ዝጸሓፈ ሰብ። እሞ ብጸግኡ ኸኣ ተረዲእኹም ኣለኹም፣ ንብዙሓት ሰባት ጽልዋ ዝገበረ ሰብ። ኣዝዩ ፈላጥ። ሃዋርያ ጳውሎስ ብዛዕባ ገዛእ ርእሱ ክዛረብ ከሎ ግን፣ ብፍላይ ከኣ ብዛዕባ መንነት ናይ የሱስ ክርስቶስ ንዘለዎ ፍልጠት ከምዚ ኢሉ ተዛሪቡ። ኣነ ግና ገለ ናብ ትንሳኤ ምዉታን እንተ ኣርከብኩ ኢለ እዩ። ንዕኡን ንሓይሊ ትንሳኤኡን ንሕብረት መከራኡን ምእንቲ እንታይ ክገብር? ምእንቲ ክፈልጥ። ምእንቲ ክፈልጥ እስከ ንበል። ንመን ክፈልጥ? ንዕኡ መታን ክፈልጦ፣ ንሓይሊ ትንሳኤኡ መታን ክፈልጥ፣ ንሕብረት መከራኡ መታን ክፈልጥ፣ ንኹሉ ከም ወጽዓ ቆጽሮ ኣለኹ እዩ። መን እዩ ከምኡ ኢሉ ዝዛረብ ዘሎ? ሃዋርያ ጳውሎስ። መዓስ? 13 መጽሓፍቲ ዝጸሓፈ ጳውሎስ። እቲ ዓውደ ንባብ እንተ ደኣ ርኢናዮ፣ እቲ ዋሕዚ ናይቲ ሓሳባት እንተ ደኣ ርኢናዮ፣ እንታይ ኢሉ ብድሕሪኡ ተዛሪብሎ እንተ ደኣ ኢልና፣ ኣነ ግና ብርእሰይ ገና ዝረኸብክዎ ኮይኑ ኣይስምዓንን ኣሎ እዩ። ሓደ ነገር ደኣ ኣሎ። ነቲ ድሕረይ ዘሎ እናረሳዕኩ ናብቲ ቅድመይ ዘሎ ሕንጡጥ ዕላማ ኣቢለ ናብቲ ናይ ላዕሊ ጽዋዕ ኣምላኽ ብየሱስ ክርስቶስ እንታይ ይገብር ኣለኹ ኢሉ? ይጎይ። ገና ስጋ ሕጂ ዝፈለጥኩ ኮይኑ ኣይስምዓንን ኣሎ። ሶ ፍልጠት ምንዋሕ ዓመታትካ ኣይኮነን። ከም ኮቴሽን ሓንቲ ትዛረብላ ሓሳባት ኣላ። ክንደይ ዓመት ኣብ ቤተ ክርስቲያን ተመላሊስካ፣ ክንደይ ዓመት ጌርካ፣ ወይ ድማ ንድገበርካዮ ዓመታት 15፣ 16 ዓመት ጌረ ንኽትብል፣ 16 ዓመት ኣይገበርካን ኢሉ ዝባን ሕጊ ዝብለካ ሰብ የለን። ዋላ ሓደ ሰብ ዝባን ሕጊ ይብለካ። ግን ኣብ ገለ ፍልጠትካ ምስ መዘነ ግና፣ ከምዚ ግን ኣይትፈልጥን ኢኻ፣ ዝባን ሕጊ ግን ክብለካ ይኽእል። ስለዚ ዓመታት ምቁጻርካ ኣይኮነን እቲ ኣገዳሲ ማለት። ሓደ ግዜ ይዝከረኒ ብዛዕባ መንነት ናይ የሱስ ክርስቶስ እናመሃርኩ ከለኹ፣ የሱስ ክርስቶስ እቲ ፍጹም ኣምላኽ ፍጹም ሰብ መጺኡ ድማ ፍጹም ሰብ ኮይኑ ክቕጽል እዩ ምስ በልኩ ብዙሓት ሰባት ኮንፊውዝ ኮይኖም። ኣብዚ የለን። ብዛዕባ መንነት ናይ የሱስ ክርስቶስ እንተ ደኣ ኣፍልጦ ዘይብልና፣ ስለዚ ትምህርቲ የድልየና እዩ። ኢንክሉዲንግ ሚ ማለት ንዛረብ። ንገዛእ ርእሰይ ሓራ ገይረ ኣይኮንኩን ንዛረብ። ኣት ዘ ቸርች ግን ካብቶም ክህልውና ዘለዎም ክብርታት ወይ ድማ ቫልዩ ፍልጠት ወይ ድማ ትምህርቲ፣ ናይ ትምህርቲ ምድላይ ድሌት ክህልወና እዩ። ኣሜን። ናብ ትምህርቲ እንጎይ ሰባት፣ ትምህርቲ ክበሃል ከሎ እንጽሕፍ ሰባት ክንከውን የድልየና። ስለዚ ትምህርቲ ኣገዳሲ። ክምህሩ ዝኽእሉ ሰባት፣ ብቕዓት ዘለዎም ሰባት። ኣሜን። ስለዚ ብፍልጠትን ብትምህርትን። ኣሜን። ሓምሻይ፣ ምዝርጋሕ ወንጌል። እዚኣ ተዛሪበ። ሕጂ ኸዓ ደግሞ ከስምረላ ማለት እዩ። ዳሕራይ ከዓ ስለ ዝመጻ። ምዝርጋሕ ወንጌል ወይ ድማ ምስባኽ ወንጌል እቲ ቀዳማይ ጻውዒት ናይ ቤተ ክርስቲያን። ቤተ ክርስቲያን ኣብ ሓንቲ ከተማ እግዚኣብሔር ሰባት ከቕውም ከሎ ወይ ድማ ናቱ ኣመንቲ ሰባት ኣብ ዝኾነ ከተማ ክገብር ከሎ፣ እቲ ቀንዲ ዓላማ ናይታ ቤተ ክርስቲያን ህላወ ምዝርጋሕ ወንጌል። እዚ ብቐዳማይ ክንዘራረብ ከለና ብኸምዚ ዝሕለፍ ኣይኮነን ኢልና ኢና። ሓቀይ ምሽ? ብኸምዚ እንድሕር ዘይሕለፍ ኮይኑ ቀጥታ ኢና ኣክሽን ክንወስድ ዘለና ማለት እዩ። ስለዚ ኩላትና ኣብ ዝረኸብናዮ ዕድል፣ ኣብ ዝረኸብናዮ ኣጋጣሚ እሞ ከዓ ፐርፐዝሊ ነዚ ነገራት እዚ እንዋፈር ሰባት ክንከውን ክንክእል ኣለና። እታ ማሕበር ኣብ ቫንኩቨር ደላ ትፍለጠሉ ሲ እንታይ ክኸውን ክኽእል ኣለዎ እንተ ኢልና፣ እሶም ኩሉ ሻዕ ወንጌል ይምስክሩ እዮም። ሓደሽቲ ሰባት ከዓ ኩሉ ግዜ ኣለዎም ክበሃሉ ክኽእሉ ኣለዎም። ኣሜን። ኣሜን። መታን ክንበዝሕ ኣይኮነን፣ ዓላምኡ ንሱ ኣይኮነን፣ መበገሲ ነጥብና ንሱ ኣይኮነን። መታን ክንበዝሕ ኣይኮነን። ኖ፣ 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 ኖ። መታን ሰባት ናብ ፍልጠት ሓቂ ክመጹ። ኣሜን። መታን ሰባት እንታይ ክገብሩ ክድሕኑ። ኣሜን። መታን ሰባት ናብ ህይወት ክመጹ። ምኽንያቱ ኣምላኽ ዝጸውዓና ንሱ። ኣሜን። ስለዚ ዓላማና እዚ እዩ፣ ናብዚ ቢልና ኢና ንምርሕ ዘለና። ናብዚ ቢልና ኢና ክንከይድ፣ ናብቲ ቀንዲ ዝተጸዋዕናዮ፣ ኣብቲ ቀንዲ ናትና ኮንስቲቱሽን ድማ ኣቑምናዮ ዘለና ነገራት እዩ። ንዕኡ ኢና ክንሰርሓሉ። ንዕኡ ኢና ክንሰርሓሉ፣ ንዕኡ ኢና ክንመርሓኩም፣ ንዕኡ ኢና ክንገብር፣ ንዕኡ ክንገብር እንከለና ግን follow us። ብሓደ ንኺድ፣ ብሓደ ንጓዓዝ። ስለዚ እምበኣር እዚ ኢና ንርኢ ዘለና። ናብዚ ቢልና ኢና ንኸይድ ዘለና። ካብቶም ዝዓበዩ ክብርታት ናይዛ ማሕበር እዚኣ እዮም ክኾኑ። ሻድሻይ ናይ መወዳእታ ናብ ቅድሚ ኣምላኽ ምጅማር እዩ። ውድእ ድየ ዘለኹ ቃል ኣምላኽ ዋላ ጅምር እየ ዘለኹ? ሕፂረ እየ ክውድእ ደሓን እየ ደሓን ፀገም የለን። ሻድሻይ ምሃብ። ምሃብ ኢዝሊ ብዛዕባ ምሃብ ዝበሃል ከይሰበኹ ከለኹ ፕሊስ ብንእሽተይ ሓሳባት ከረዳእ። ሰሎሞን ክዛረብ ከሎ ከምዚ ኢሉ ተዛሪቡ። ኩሉ ብቕርሺ እዩ። ኩሉ ብቕርሺ እስከ ንብል? ብዘይ ቅርሺ ዝኸውን የለን። ሓይሊ ናይ ሓደ ኦርጋናይዜሽን ኦርጋናይዜሽን ወይ ድማ ናይ ሓደ ትካል እንታይ እንተ ደኣ ኢልና ገንዘብ እዩ። ገንዘብ ምህላው ካብ ውልቃዊ ኣትሒዙ ስጋዕ ብማሕበር ደረጃ ክሳዕ ብሃገር ደረጃ እንተ ደኣ ሒዝናዮ ሓይሊ እዩ። ብዘይ ገንዘብ ዝግበር ነገራት የለን። ኣብ ምርዳእና ኣብ ብድሕሪ ሕጂ ዝመጽእ ትምህርቲ ምስማሩ ስለ ዘይተርፎ፣ ቅድሚ ናብኡ ነገራት ምምጻና ግን፣ ወርኤቨር ዕሽር ዝበሃል ነገራት ምሃብ ምርዳእ ይሃልወና። ዕሽር ዝበሃል ነገራት እቲ ቃል ብቃሉ ከኣኒ፣ ድብል ቃላት ምርዳእ ኣይሃልወና፣ ግን ምሃብ ዝበሃል ነገራት ግን ክርዳኣና ይኽእል። እዚኣ ልቢ። ወርኤቨር ምሃብ ዝበሃል ነገራት ክርዳኣና ክኽእል ኣለዎ። እዚኦም ኩሎም ንሰርሓሎም ዘለና፣ ንጥቀመሎም ዘለና ብደይ ቅርሺ ይኮነን መፅኦም፣ ብቅርሺ እዮም መፅኦም። ኩሉ ብቅርሺ እዩ። ንሕና ኢና ከዓ ኩላትና ተጠቀምቲ ናይዚ ነገራት እዚ ማለት። እዚኣ ኸዓ እንታይ እንተ ደኣ ኢልና መንግስቲ እያ። ኣምላኽ መንግስቲ እዩ ገይሩ። የሱስ ክርስቶስ እኳ ኣምላኽ ክነሱ ኣብ ምድሪ መጺኡ እናገልገለ ከሎ ብደይ ቅርሺ ኣየገልገለን። ብቕርሺ እዩ ኣገልጊሉ። ኣንስቲ ድሕግዝኦ ነይረን። ተሓዚ ገንዘብ ነይሩ። ስለዚ ኩላትና ኣብዚ ነገራት እዚ ፓርቲሲፔት እንገብር ሰባት ክንከውን ክንክእል ኣለና። ካብቲ ዘሎካ ኣታዊ ንመንግስቲ ኣምላኽ ንምስፋሕ ኢልካ ምሃብ፣ ገለ ሰባት ነዚ ነገራት እዚ ክህቡ፣ ገለ ሰባት ግን ነዚ ነገራት እዚ ከይህቡ ጽቡቕ ኣይኮነን። ቅድሚ ትምህርቲ ምምሃረይ ብዛዕባ እዚ ነገራት እዚ እየ ዝዛረብ። ግን ካብቲ ዝዓበየ ክብርታት ወይ ድማ ቫልዩታት ክህሉ ክኸውን ዝግብኦ ግን ኩላትና ኣብዞም ነገራት እዚኦም ፓርቲሲፔት እንገብር ክንከውን ክንክእል ኣለና። ዋላ ትውሓድ ዋላ ትብዛሕ ግን ኮንትሪቢዩት ክንገብር ክንክእል ኣለና። ኣይ ኣሜን። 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 ንጸሊ ኢና ኩላትና። ብሩኽ ስም ያው እግዚኣብሔር ጎይታ ሰራዊት ኣቦ ተመስገን፣ ነመስግነካ ኣለና። ህላውነትካ እግዚኣብሔር ጎይታ ሰራዊት ኣቦ ንዓና ዘለዓለማዊ ኪዳን እዩ እሞ ምሳና ድማ ስለ ዘለኻ ተመስገን። ሕጂ ድማ እግዚኣብሔር ኣቦ ተረፍ ግዜናን ሰዓትናን ምሸትናን ብምሉእ ንስኻ ክትባርኽ እጽሊ ኣለኹ። ቃልካ እግዚኣብሔር ጎይታ ሰራዊት ኣቦ መታን ክርዳኣና እግዚኣብሔር ጎይታ ሰራዊት ኣቦ ናይ መጋቢነት መንፈስካ ንስኻ ኣብ ማእከልና ክትግለጽ እጽሊ ኣለኹ። እዚ ኩሉ ስለ ዝገብር ኣዝየ የመስግነካ፣ ክብሪ ድማ እህበካ ኣለኹ። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ። ኣሜን። እዞም ቫልዩታት እዚኦም ዝተዛረብኩሎም ፖዘቲቭሊ ዋላ ካብዚ ምስ ወዳእኹም ማለት እዩ፣ ናይ ኩላትና ባህሪ ስለ ዝኾነ ንድሕሪት እውን ነንሕድሕድኩም ክትዘራረቡ ከለኹም ክትምርምርወን ጽቡቕ እዩ። ሕራይ? ምኽንያቱ እዚ ካብቲ ዝዓበየ ክብርታትና ክኸውን ዘለዎ፣ ናበይ ኣቢልና ንኸይድ ከም ዘሎና፣ ናበይ ኣቢልና ንምራሕ ከም ዘሎ። ሎም መዓልቲ፣ ትምህርተይ ብዛዕባ ኣገዳስነት ትምህርቲ ዝብል እዩ። እዚኦም ኩሎም ብትምህርቲ ናብ ሓደ መስርዕ፣ ናብ ሓደ ኣተሓሳስባ፣ ናብ ሓደ ነገራት እንመጻሎም እዮም። ግን መጀመርታ ግን ኣብ ቅድሜና ዘሎ ትምህርቲ ናይ ምጅማር መደባት ኣሎና። ትምህርቲ ናይ ምጅማር መደባት ክህልወና ከሎ ግን ኣዚና እናዓበየ ዝኸይድ ነገራት ኢና ብድሕሪ ሕጂ ክንገብሮ ካብዚ ጀሚሩ ማለት እዩ። ተረዲእኹም ኣለኹም? እግዚኣብሔር ናበይ ኣቢሉ ይመርሓና ኣይፈልጥን፣ ግን ዓላማና እንታይ እንተ ደኣ ኢልና ንኹሉ ሰብ ብክርስቶስ ምሉእ ጌርና መታን ክነቑሞ ወይ ድማ ምሉእ ኮይኑ መታን ክኸውን ግን እቲ ቀንዲ ጻውዒት ናይ ቤተክርስትያን ስለ ዝኾነ እዛ ማሕበር ከኣ ነዚ ነገራት እዚ ብሓይሊ ክትሰርሓሉ እያ። ኧረ ኣሜን። ኣሜን። ስለዚ እዚ ነገራት እዚ ብሓይሊ ክሰርሓሉ እንተ ደኣ ክትክእል ኮይና፣ ኩላትና ኸኣ ተጠቀምቲ ናይዚ ነገራት እዚ ክንከውን እንተ ደኣ ክንክእል ኮይና፣ መጀመርታ ኣገዳስነት ናይ ትምህርቲ ክንፈልጥ ክንክእል ኣለና ማለት እዩ። ሕጽር፣ ሕጽር፣ ሕጽር ኣቢለ እየ ክዛረብ። ሕራይ? ኣገዳስነት ናይ ትምህርቲ ቅድሚ ምዝራብና ሓደ ነገራት ክነግረኩም። ኣብ መጽሓፍ ቅዱስና ጎይታ የሱስ ክርስቶስ ዝፍለጠሉ ዝነበረ መጸውዒ ሽም እንተ ደኣ ርኢኹሞ፣ ፈዋሲ፣ እናፈወሰ ከሎ ፈዋሲ ተባሂሉ ተላምጡ ጥራሕ ሓደ ግዜኹም ኢሎም ኣሎ። ሓቀይ? ፈዋሲ ንገዛእ ርእሳ እንታይ ግበር ኢሎም ኣሎ? ፈውስ ኢሎም ኣሎ። ሓቀይ? ኣብ መጽሓፍ ቅዱስና የሱስ ክርስቶስ ሞር ኢንቨስት ዝገበረሉ፣ ብፍላይ ከኣ ነቶም ናቱ፣ ብፍላይ ከኣ ነቶም ሕድሪ ዝህቦም፣ ወይ ድማ ብፍላይ ከኣ ነቶም ሓላፍነት ዝህቦም ሰባት፣ ንዕኦም ኣብኦም ኢንቨስት ዝገበረሉ ነገራት እንተ ደኣ ርኢናዮ፣ እንታይ እንተ ደኣ ኢልና? ትምህርቲ። ዳስዋ የሱስ ክርስቶስ ካብቲ ዝዓበየ ዝፍለጠሉ መጸውዒ ሽም እንታይ እንተ ደኣ ኢልና? መምህር እዮም ንብሎ። ኣሜን። መምህር እስከ ንበል። መምህር። የሱስ ክርስቶስ መምህር እዩ። እቲ ዝዓበየ መጸውዒ ሽሙ ዝፍለጠሉ እንታይ ነይሩ እንተ ደኣ ኢልና? መምህር። ምኽንያቱ ሞር ኢንቨስት ዝገብረሉ ዝነበረ ነገራት፣ እቲ ዝዓበየ ሒዝዋ መጺኡ ዝነበረ ሓላፍነት እንታይ እንተ ደኣ ኢልና? ኣብዛ ምድሪ እዚኣ ብትምህርቲ ብርሃን ምምጻእ እዩ። ኣሜን። ስለዚ እንተ ደኣ ርኢናዮ ኒቆዲሞስ ክዛረብ ከሎ ኣብ ወንጌል ዮሃንስ ሳልሳይ ምዕራፍ ከምዚ ኢልዎ፣ "ንስኻ መምህር ኮይንካ ካብ ኣምላኽ ከም እተለኣኽካ እንታይ ንገብር ኣለና?" ኢልዎ። ንፈልጥ ኣለና። ንስኻ እንታይ ኮይንካ? መምህር ኮይንካ። ኣሜን። ማርያም እንተ ደኣ ርኢናዮ ኣብ ወንጌል ዮሃንስ ምዕራፍ 20፣ "ረቡኒ" ትርጉሙ ድማ መምህር ኢላ ክትዛረብ ከላ ንርኢ ማለት እዩ። የሱስ ክርስቶስ ብዛዕባ ገዛእ ርእሱ ክዛረብ ከሎ ኸዓ ኣብ ወንጌል ዮሃንስ ምዕራፍ 13 ኸዓ ከምዚ ኢሉ፣ "መምህርን ጎይታን እዩ ትብሉኒ" ኢሉ። ከምኡ ግን ኣይኮንኩን ዶ ኢሉ? ከምኡ ድማ እየ። ኣሜን። እንታይ እየ? መምህርን ጎይታን እየ ኢሉ። ስለዚ የሱስ ክርስቶስ ዝጽውዓሉ ዝነበረ መንነት፣ ዝፍለጠሉ ዝነበረ ሽም እንታይ እንተ ደኣ ኢልና፣ ምስ ዕዮ ዝተተሓሓዘ ነገራት የሱስ ክርስቶስ መምህር። ስለዚ ካብቲ ዝዓበየ ከም ባህሊ ወይ ድማ which means መንፈሳዊ ባህሊ ወይ ድማ መንፈሳዊ ክብሪ ወይ ድማ ቫልዩ ናይዛ ማሕበር እዚኣ ክውከሎ ዘለዎ ነገራት ናብ ዩኒቲ፣ ናብ ሓደ ነገራት መርጅ ኮይና መታን ጸሪና ክንወጽእ ናብዚ ነገራት እዚ ከምጻና ዝኽእል እንታይ እንተ ደኣ ኢልና ትምህርቲ። ኣብቲ ዝነበርክዎ ማሕበር፣ ከም ፕሪንሲፕል ሓደ ነገራት ነይርዎም ኣብ ኣስመራ ማለት እዩ። ናይ ህይወት ምስክር ኣብ ማእኸል ስለ ዘሎ ጸገም የለን። ዮሃንስ ሓውና ካብ እንዳ መድሃኔ ዓለም ንቃለ ህይወት ጆይን ክገብር ከሎ ኣገልጋሊ ኮይኑ ጆይን ገይሩ። ኣብ ቅድሚ እየ ዝነግረኩም። ብገርህነት ሓደ ግዜ ክንዘራረብ ከለና ትምህርቲ ምድሓን ሲ ኣብቲ ግዜ እቲ ንክርስቶስ ምስዓብ ዝብል ካብቶም ደዳለዉ ሓደ እዩ። ንቃለ ህይወት ምስ መጸ ግን ኣብ መጓሰ እዩ። መጓሰ ዝበሃል ሲ ትምህርቲ ወደሞ ኣማሂራ እዩ። ኣነ ካብ ሃይ ስኩል መራሒ ኮሚቴ ነይረ፣ ኣብቲ ዝነበርኩ ከዓ ኣገልጋሊ ሰባኻይ ነይረ። ናብ ቃለ ህይወት ክኣቱ ከለኹ ድሕሪ 3 ዓመት እየ ጆይን ገይረ ማለት እዩ። ናብ ወደ መዝሙር ኣትዮም ትምህርቲ ጉስነት። ምኽንያቱ ናይቲ ማሕበር ሓደ ስነ ሓሳብ፣ ሓደ ምርዳእ ሒዙ መታን ሰብ ክወጽእ። ስለዚ ኩላትና በዚ ነገራት እዚ ክንሓልፍ ኢና። ናብ ወዲ መዝሙርነት፣ ናብ ሰዓብነት፣ ናብቲ ትኽክለኛ ዝኾነ ምህሮ ናይ ኣምላኽ ሓደ ዓይነት ምርዳእ ዘለዎ ነገራት ክንኣቱ ኢና። ኣሜን። ኣሜን። ኧረ ኣሜን ሰብ። ኣሜን። ኣሜን። ይድግፈና እምበር ኣይጎድኣና እዩ። እያ። ይጠቕመና እምበር ተረዲእኹም ምን ኣለኹም? የተሓዋውሰና ሓደ ዓይነት ምርዳእ፣ ዝተፈላለየ ተሓሳስባ ዘይብሎም ሰባት የብለና እምበር ኣይጎድኣና እዩ። ኣሜን። ምኽንያቱ ዘይፈለጥናዮ ነገራት ብዙሕ ነገራት ክህሉ ስለ ዘሎ። ስለዚ የሱስ ክርስቶስ ዝፍለጠሉ ዝነበረ መምህር እንታይ እንተ ደኣ ኢልና መምህር ትምህርቲ ንምንታይ እዩ ዝጠቕመና እንተ ደኣ ኢልና እምበኣር ቀዳማይ ትምህርቲ ዝጠቕመና ነገራት እዚ እዩ። ናብ ፍልጠት ሓቂ መታን ክንመጽእ። መጽሓፍ ቅዱስ ክዛረብ ከሎ ሰላም ወይ ድማኒ ዕረፍቲ ምርግጋእ ኣብ ሓንቲ ቦታ ወይ ድማ ኣብ ሓንቲ ማሕበር ምስ ተረኽበ ብድሕሪኡ ክመጽእ ዘለዎ እንታይ እንተ ደኣ ኢልና ዕዮ እዩ። እቲ ናይ ዕዮ ቀዳማይ መሳርሒ ድማ እንታይ እንተ ደኣ ኢልና ኸዓ ምህሮ እዩ። ሃዋርያ ጳውሎስ ንጢሞቴዎስ ክዛረቦ ከሎ ስለቶም መራሕቲን መኳንንትን ኣቐዲሙ እንታይ ጸሎትን ምህለላን እንታይ መታን ክኸውን መታን ክግበር ኢሉ። ሓቀይ ስለምንታይ እንተ ደኣ ኢልና እዚ ኣብ ቅድሚ እቲ ኩሉ ሰብ እንታይ ክገብር ኢሉ ክድሕን፣ ክድሕን እስከ ንበል። ምድሓን ካሊእ፣ ፍልጠት ሓቂ ከዓ ካሊእ። ክድሕንን እንታይ ከዓ ክገብር ናብ ፍልጠት ሓቂ ክመጽእ ዝፈቱ ኣምላኽ እንታይ ኢሉ ቅቡል እዩ። ስለዚ ንየሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ ናብ ሕብረት እምነት ክንኣቱ ዲስኦርጋናይዝ ዝኾነ ቴዎሎጂ፣ which means ቴዎሎጂ ክብል ከለኹ ብዛዕባ እቲ ምህሮ ቴዎሎጂ ኮንኩ ንዛረብ ዘለኹ። ቴዎሎጂ ማለት ምህሮ ማለት ወይ ድማ ዲስኦርጋናይዝ ዝኾነ ምህሮ ወይ ድማ ምርዳእ ኣብ ኩሉ ሸነኻት ሓደ ፍሬም ደይብሉ ኣብ ነንበይኑ ነቐምጦ ፓዝላት ዓይነት ምርዳእ ክህልወና ይኽእል እዩ። ምህሮ ግን እንታይ እዩ ዝገብረካ እንተ ደኣ ኢልና ኦርጋናይዝ ዝኾነ ቴዎሎጂ ወይ ድማ ኦርጋናይዝ ዝኾነ ምርዳእ ብዛዕባ ዝተሓተትካዮ ነገራት ሲ እኹል ዝኾነ ኣፍልጦ ዘለካ ሰብ ገይሩ እዩ ዘውፃእካ። ስለዚ መጽሓፍ ቅዱስ ናይ ትምህርቲ ኣገዳስነት እምበኣር እንታይ እንተ ደኣ ኢልና ቀዳማይ ናብ ፍልጠት ሓቂ እንታይ ገብረካ እዩ የብፅሓካ። ኮንፊስ ከይገብረኩም ሓንቲ ንእሽተይ ሓንቲ ሓሳባት ክነግረኩም። ዋላ ሓንቲ ምስ ሰብ ኣብ ማእኸልና ስለ ዘሎ ፖዘቲቭ ከዓ ስለ ዘዕለልና ጸገም የብሉ። ሽሙ ከይጠቐስኩ ነግረኩም ኢና። ኩሉ ግዜ ከዓ ንጥቀመሉ ስለ ዝኾነ ቅንዕቲ ኣይኮንኩን ኣይትበሃልኒ ኣይኮንኩን ንብለኩም። ቢብሊካሊ ክትፍትሽዋ ከለኹም ግን እንታይ ማለት ምዃና መታን ከረድኣኩም ስለ ዝደለኹ እየ። ሕራይ ብቕንዕቲ ክትርድኡኒ ጽቡቕ። ክንጽሊ ከለና ንምሳሌ ብስም ኣቦን ወልድን መንፈስ ቅዱስ እንብል ዶ? ንብል ዶ? ሓቀይ ደ? ጸሎት ንዓጽወና ብስም ኣቦን ወድን መንፈስ ቅዱስን ንብል ኢና። ሓቀይ ምሽ? ኦኬ። ሕጂ ጌጋ እዩ ኣይኮንኩን ንብል ዘሎ። ስሕተት እዩ ኣይኮንኩን ንብል ዘሎ። ፕሊዝ ተረድኡ። ቢብሊካሊ ግን ቁኑዕ ድዩ? ኣይኮነን። መጽሓፍ ቅዱስ ክዛረበና ከሎ ብሽም የሱስ ክርስቶስ ክንጽሊ ከም ዘለና እዩ ዝነግረና። ስለምንታይ እንተ ደኣ ኢልና፣ ንሕና ካብ ኣዳም ብዝወደቕናዮ ውድቀት ኦረዲ ኣምላኽ ጻድቕ ስለ ዝኾነ ጽድቁ ኣይቅየርን። ምኽንያቱ ኣምላኽ ነቲ ባህሪኡ፣ ዘለዓለማዊ ባህሪኡ ኮምፕሮማይዝ ኣይገብርን። እንታይ ገይሩና እንተ ደኣ ኢልና፣ ነጺሉና። ንዓና ኣምላኽ ክርእየና ከሎ ግን ብማእኸልነት የሱስ ክርስቶስ እዩ ዝርእየና። ኣሜን። That's why እንተ ደኣ ርኢናዮ ኣብ ሓድሽ ኪዳን የሱስ ክርስቶስ ክዛረብ ከሎ እንታይ ኢሉ? ነቶም ደቀ ክሳዕ ሕጂ ብስመይ ነቦ ኣይለመንኩምን። ዋይ? እታ ክሳዕ ሕጂ ትብል እንተ ደኣ ርኢኹማ ብዛዕባ ዲስፐንሴሽን ወይ ድማ ብዛዕባ ፒሪየድ፣ ብዛዕባ ግዜ እያ ትዛረብ። ሕጂ ግና ነቦ ብስመይ ክትልምንዎ ኢኹም። መዓስ? ዓውደ ንባብ እንተ ደኣ ርኢኹሞ የሱስ ክርስቶስ ምስ ዓረገ ክረኣየልና ምስ ደየበ፣ እቲ ቀዳማይ ኣክሰስ እንታይ እንተ ደኣ ኢልና፣ ብሽም የሱስ ክርስቶስ መታን ተሰማዕነት ክንረክብ። ኣሜን። ምኽንያቱ ኣምላኽ ንዓና ብመን እዩ ዝርእየና? ብየሱስ ክርስቶስ። ጸሎትና ብመን እዩ ዝሰምዖ? ብየሱስ ክርስቶስ። ሓደ ሓደ ግዜ ናብ ኣምላኽ ክንቀርብ እንከለና፣ ዝኾነ በደላት እንድሕር ሃልዩና፣ ትብዓት ዘይህልወና፣ ትብዓት ዘይስምዓና፣ ወይ ድማ ዝጸለናዮ ጸሎት ኣምላኽ ዘይሰምዓና ኮይኑ ዝስምዓና ስለምንታይ እንተ ደኣ ኢልና፣ ነቲ ጸሎትና ምስ ገዛእ ርእስና ስለ ነተሓሕዞ ኮይኑ። ኖ! ብትብዓት ኣብ ዝፋን ጸዳል ጸጋ ቅረቡ ድብለና ስለምንታይ እንተ ደኣ ኢልና፣ ኣምላኽ ክርእየካ ከሎ ብኣኻ ዘይኮነ ዝርእየካስ፣ ኣምላኽ ብክርስቶስ እዩ ዝርእየካ። That's why ድማ ብክርስቶስ ክትጽሊ ዝግብኣና ማለት እዩ። እዚ ይመስል ግን ንብዙሕ ነገራት ናብ ሓርነት ተእቱ ምህሮ እዩ። ኣሜን። ዝተረድኦ ሰብ ኣሜን ዝብል። ኣሜን። We have to learn. ክንፈልጥ ክንክእል ኣለና። ናብ ፍልጠት ሓቂ መታን ክንመጽእ። ንሕና ብዝገበርናዮ ጽቡቕ ግብሪ ኣምላኽ ብኡ ተሓጒሱ ጸሎትና ዝሰምዕ እንተ ደኣ ኮይኑ፣ የሱስ ክርስቶስ ንምንታይ ምምጻእ ኣድልይዎ? እዚ ክብል ከለኹ ግን ንሓጢኣት ኣይኮንኩን ዘጠቓልል ዘለኹ። ምህሮ ሓቂ ግን ምፍላጥ የድልየና። ዋይ የሱስ ክርስቶስ መጺኡ። ስለዚ ክንመሃር የድልየና። ስለዚ መጽሓፍ ቅዱስ እምበኣር እንታይ ኢሉ? መታን ክንድሕንን ናብ ፍልጠት ሓቅን መታን ክንበጽሕ እንታይ ዝገብር ኢሉ? ዝፈቱ ኣምላኽ። ናብ ፍልጠት ሓቂ መታን ከብጽሓና ምህሮ የድልየና። ካልኣይ፣ ነቲ ብክርስቶስ ዘሎና መንነትን ሓርነትን መታን እንታይ ክገብረና እንተ ደኣ ኢልና መታን ከፍልጠና። ኣብ ኤፌሶን እቲ ዓውደ ንባብ እንተ ደኣ ርኢኹማ፣ ብዙሕ ግዜ እዛ ጥቕሲ እዚኣ ከም ሮሜ ምዕራፍ 12 ካብ 1 ስጋዕ 2 ዘሎ ኣዝያ ህብብቲ፣ ብዙሕ ግዜ ትጥቀስ፣ ብዙሓት ሰባት ድማ ንዓኣ ከም ዘላታ ዝምህሩላ ኣዝያ ህብብቲ ጥቕሲ እያ። እዛ ጥቕሲ እዚኣ እንተ ደኣ ርኢናያ፣ ኤፌሶን ዳርጋ መብዛሕትና፣ I think፣ እንተደይ ተጋግየ፣ 90 ሚእታዊ ናይዚ ማሕበር እዚ ብቓሉ ክወጽእ ኣይኽእል ኢለ ድማ ይሓስብ። ኣዒንቲ ልብኹም፣ ተቐጽል ኣጆኹም። ኣብ ክርስቶስ ቅዱሳኑ። ግን ጽሑፍ እንታይ እዩ ድብል? ብፍልጠቱ፣ እስከ ንበል፣ መንፈስ ጥበብን ምግላጽን ምእንቲ ክህበኩም። እሞ፣ እስኪ ንበል፣ እሞ እንታይ ማለት? መስተጻምር፣ ሓቂ ምሽ? ብፍልጠቱ መንፈስ ጥበብን ምግላጽን ምስ ሃበኩም፣ ሽዑ እዩ ኣዒንቲ ልብኹም እንታይ ዝገብር? ዝበርህ። ኣይንጸሊ ኣይብልን እየ። ተረዲእኩም ኣለኹም? ከምኡ ማለት ኣይኮንኩን። ኣምላኽ ኣዒንቲ ልብና ከብርሆ ክንጽሊ ይግብኣና እዩ። ተረዲእኩም? ዋላ ሓንቲ ጸገም የብለይን ብኸምኡ። መጽሓፍ ቅዱስ ክዛረብ ከሎ ግን እንታይ ይብለና? ብፍልጠቱ፣ መንፈስ ጥበብን ምግላጽን ክህበኩም እሞ፣ ሽዑ እንታይ? ኣዒንቲ ልብኹም በሪሁ፣ ተስፋ ጽዋዓውን ሃብቲ ርስቱ ክብሩ ናብቶም ቅዱሳን እንታይ ምዃኑ ምእንቲ ክትፈልጡ ጽልያ። ብምንታይ እዩ? ብፍልጠት። ኣሜን። When you get the knowledge፣ ብርሃን ትረክብ ማለት እዩ። ብርሃን ምስ ረኸብካ ሽዑ እቲ ብክርስቶስ ዘለካ ሓርነት፣ እቲ ብክርስቶስ ዘለካ መንነት ጽቡቕ ጌርካ ትፈልጦ ማለት እዩ። That's why ስለዚ ንብክርስቶስ ዘሎና መንነት፣ ንብክርስቶስ ዘሎና ሓርነት ከፍልጠና ዝኽእል እንታይ እንተ ደኣ ኢልና ምህሮ እዩ። ቀልጥፍ ቀልጥፍ ኢለ ክውድእ ኢለኩም። ሳልሳይ፣ ንኣምላኽ ዝኸውን ፍጹም ህይወት መታን ክህልወና ወይ ድማ ብቑዓት ገይሩ ከቑመና ዝኽእል እንታይ እንተ ደኣ ኢልና ምህሮ እዩ። ባይ ዘ ወይ፣ ሓንቲ ነገር ክነግረኩም። የሱስ ክርስቶስ ነቶም ደቀ መዛሙርቲ ናይ መወዳእታ ምስ መሃሮም ወይ ድማ ትሬኒንግ ምስ ገበሮም፣ ኣብ መወዳእታ ክኸይድ ከሎ ዝሃቦም ሓላፍነት እንተ ደኣ ሃልዩ፣ እንታይ እዩ ተዛሪብዎም? ኪዱ። ሓቀይ ዶ? ኪዱ። ኪዱ እስከ ንበል። ኪዱ ብስም ኣቦን ወድን መንፈስ ቅዱስን እንታይ እናገበርኩም? ሕጂ እዚኣ ከም ደላታ እዛ ቃል እዚኣ እንተ ደኣ ወሲድናያ ጌጋ ትርጉም መታን ከይትህበና ሓንቲ ነገር ክነግረኩም። እንታይ ማለት ሕሰብ? ኪዱ ደድረኸብኩሞ ሰብ ከኣ እንታይ ግበርዎ? ኣጠምቕዎ። እንታይ እናገበርኩም? እንዳሰሓብኩም ኣጠምቕዎ? ኖ። መጀመርታ ክሳዕ ከጥመቐሉ ዝኽእል ምርዳእ ኣብጽሕዎ። ብድሕሪኡ ግን ክገብሮ ዝግብኦ ነገራት እናመሃርኩም ደቀ መዛሙርተይ ወዲ መዝሙርነት ደረጃ ኣለዎ። ኣብ ሻድሻይ ምዕራፍ ንየሱስ ክርስቶስ ዝሰዓብዎ ወይ ድማ ካብ ምስዓብ ናይ የሱስ ክርስቶስ ዝተረፉ ደቀ መዛሙርቲ ድዮም ነይሮም? ኣይኮነን። ኣይነበሩ? ደቀ መዛሙርቲ ምዃን ማለት ኣብ ሓደ ፍጽምና ምብጻሕ ማለት ኣይኮነን። ካብ ምስዓብ ድጅምር ናብ መወዳእታ ደረጃ ምብጻሕ እዩ። ስለዚ ወደ መዝሙር ዝበሃል ፓኬጅ እሶም ደቀ መዛሙርቲ እዮም ነይሮም። ግናኸ የሱስ ክርስቶስ ደመይ እንተ ደኣ ዘይሰቲኹም፣ ስጋይ ከኣ እንተ ደኣ ዘይበሊዕኹም ምስ በሎም ግን በቲ ቃሉ ተዓንቂፎም ተመሊሶም። መን? እቶም ደቀ መዛሙርቲ። ምኽንያቱ ኣብ ገለ ምርዳእ እንታይ ኮይኖም እዮም ነይሮም እንተ ደኣ ኢልና ሰዓብቲ ኮይኖም ነይሮም እዮም። ግን ኣብ ገለ ምርዳእ ምስ በጽሑ ግን ተመሊሶም። ስለዚ ናብ ምልኣት ወደ መዝሙርነት ከብጽሓና ዝኽእል እንታይ እንተ ደኣ ኢልና እምበኣር ምህሮ እዩ። ኣብ ገለ ግዜ ክንሰናኸለሉ ዘይንኽእል። በዓል የሱስ ክርስቶስ ነዞም ደቀ መዛሙርቲ እዚኦም ሞር ግዜ ሂቡ፣ ኢንቨስት ገይሩ፣ ምሂሩ፣ የዕጢቑ ክሳይ ምስ ገበሮም ዝተዛረቦም ነገራት እምበኣር ዝሃቦም ሓላፍነት እንታይ እዩ ተላዒልና እናምሃርኩም። መጀመርታ ግን እንታይ ግበሩ? ኪዱ። ከይድኩም ሰባት ኣምጹ። እቲ ዓላማ ንሱ ስለ ዝኾነ። ሰባት ምስ ኣምጻኹም እንታይ ግበርዎም? ሽዑ እንታይ ግበርዎም? ኣሰልጥንዎም፣ መሃርዎም፣ ደቀ መዛሙርቲ ግበርዎም። ብድሕሪኡ ንሳቶም ከኣ ናብታ ንስኻትኩም ዘለኹማ ለበል ከኣ ክበጽሑ እዮም። ኣሜን። ስለዚ ናበይ ኣቢልና ንኸይድ ኣሎና? እዚ እዩ ማለት መንፈሳውነት እንታይ እዩ ተባሂልና ከምዚ፣ እንታይ ኢና ንብሎ? ሮቴሽን። ተረዲኹምኒ ኣለኹም? ንገለ ሰባት ንስኻ ተምጽእ፣ ዳሕራይ ሽዑኡ ተሰልጥኖም፣ ናብ ወዲ መዝሙርነት ደረጃ ተብጽሖም፣ ኣብታ ዳሕረይቲ ክንደያ ኢና። ናብቲ ዝለዓለ ነገራት ምስ በጽሑ ንሳቶም ልክዕ ናብኣ ይመጹ፣ ምኽንያቱ የሱስ ክርስቶስ ከምኣ እዩ ገይሩ። ንሱ ምስ መጸ ካብኡ እያ ትጅምር እታ ዕንክሊል። ንሱ ምስ መጸ ደቀ መዛሙርቲ ገይሩ። ንዕኦም ልክዕ ናብቲ ናቱ ደረጃ ኣብጺሕዎም ሓላፍነት ሂብዎም ከይዱ። ንሳቶም መቸም ስጋዕ እዚ ዘለናዮ ደረጃ በጺሑ ኣሎ። መንፈሳውነት ከምኡ እዩ። ኣሜን። ኣሜን። ስለዚ ናብዚ ነገራት እዚ መታን ክንበጽሕ እዩ ተራሪእናዮ ማለት እዩ። እዚ መጽሓፍ ቅዱስ ክዛረብ ከሎ እንታይ ኢሉ እምበኣር? መንፈስ ኣምላኽ ዝነፈሶ ዘበለ ጽሑፍ ኢሉ። ንምንታይ ኢሉ? ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ እንታይ ይገብር እዩ? ይጠቅም ኢሉ ጢሞቴዎስ ክዛረብ። መታን እንታይ ክትገብር እያ እታ ጽሕፍቲ? እቲ ናይ ኣምላኽ ሰብ ግና ፍጹም ኮይኑ ተዳልዩ ፍጹም ምእንቲ ክኸውንሲ እንታይ መታን ክኸውን? ፍጹም መታን ክኸውን። መንፈስ ኣምላኽ ዝነፈሶ ዘበለ ጽሑፍ ንምንታይ ኢሉ? ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም። ኣሜን። ኣየናይ እዩ ዝጠቅም? መንፈስ ኣምላኽ ዝነፈሶ ዝበለ ጽሑፍ፣ ምህሮ ናይ ክርስትና። ራብዓይ፣ ናብ ምልኣት ብጽሕና ክርስቶስ መታን ከብጽሓና ወይ ድማ እኹል ሰብኣይ መታን ክገብረና። እዚኣ ብተፈላለየ መንገዲ ተዛሪበያ ኣለኹ። ፕሊስ ክዛረበላ መታን ግን ንእሽተይ ግዜ ክትቡኒ፣ መጽሓፍ ቅዱስና ሒዝና ዘለና ሰባት ከነንብባ ደስ ይብለኒ። ኤፌሶን ንርኣይ። እዚኣ ንእሽተይ መታን ክዛረበላ ማለት እዩ። ምኽንያቱ ብድሕሪ ሕጂ ንሰርሓሎም ስራሓት እውን እዚኦም ስለ ዝኾኑ ማለት እዩ። ፕሊስ መጽሓፍ ቅዱስ ሒዝኩም ዘለኹም ሰባት። ምዕራፍ 1 ካብ ፍቕዲ፣ ኖ፣ ኖ፣ ምዕራፍ 4 ካብ 11 ስጋዕ 13። ፕሊስ እዚኣ ተረድኡ። ኩላትና ናብ ሕብረት እምነት፣ ናብ ሕብረት እምነት እስኪ ንበል። ብድሕሪኡ ሽዑ እንታይ ኢሉ? ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እስከ ንበል። What does it mean ክሳዕ? ክሳዕ ማለት እንታይ ማለት እንተ ደኣ ኢልና፣ ክሳዕ ማለት ናይ መወዳእታ ፖይንት፣ ናይ መወዳእታ ዓላማ ሲ ናይ ክርስትና እንታይ እንተ ደኣ ኢልና፣ ምልኣት ብጽሕና ክርስቶስ። ኣብዛ ዝሓለፈ ዝነበረት ናይ ኮምሴል እንተ ደኣ ርኢናያ፣ ከምኣ ትብል ኣርእስቲ ነይራ። ካብዛ ጥቕሲ እዚኣ፣ እታ ሓረግ ካብዚኣ ተወሲዳ። ናብ ልክዕ ምልኣት ብጽሕና ክርስቶስ ክሳዕ እንታይ ዝገብሩ ኢሉ? ዝበጽሑ። ንምንታይ እዮም ግን ክሳዕ ምልኣት ብጽሕና ክርስቶስ መታን ክበጽሑ ኢሉ መሲላትኩም? እዚኣ ንርኣያ ሽዑ እታ ጽሕፍቲ። እንተ ደኣ በብሓደ ተንቲንናዮ እንታይ ከም ዝብላ መታን ክርድኣና። ሽዑ እንታይ ኢሉ? ኦኬ። እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ እዩ። ንሱ እንታይ ኢሉ? ንገሊኦም ሃዋርያት፣ ንገሊኦም ወንጌላውያን፣ ንገሊኦም ከኣ እንታይ? ጓሶትን መምሃራንን ክኾኑ ሃበ። ነዞም ሰባት እዚኦም እግዚኣብሔር ሰባት ክህብ እንከሎ፣ ንማሕበር ሰባት ክህባ ከሎ፣ እዞም ሰባት እዚኦም እንታይ እዮም ዝገብሩ እንተ ደኣ ኢልና፣ ሕጂ ካብ ፍልጠት፣ ካብ ሕብረት እምነት ስጋዕ ምልኣት ብጽሕና ክርስቶስ ክሳዕ ዝበጽሑ። ንምንታይ እንተ ደኣ ኢልና፣ ንምህናጽ ስጋ ክርስቶስ መታን ምሉኣት ክኾኑ ኢሉ እዩ። ምኽንያቱ የሱስ ክርስቶስ ዝገበራ ነገራት ክነግረኩም እምበኣር፣ ልክዕ ምልኣት ብጽሕና ክርስቶስ ማለት እንታይ ማለት ከም ዝኾነ ክነግረኩም። መጀመርታ ንየሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ፣ ናብ ሕብረት እምነት ኢና ንኣቱ። ናብ ሕብረት እምነት ምስ ኣተና፣ ብፍልጠት ደረጃ ንኹሉ መንፈሳዊ ነገራት እንፈልጠሉ መለክዒ ብመን እዩ እንተ ደኣ ኢልና፣ ብየሱስ ክርስቶስ እዩ። ምኽንያቱ ኣብ መጽሓፍ ቅዱስና እንተ ደኣ ርኢናዮ፣ ብዘሎ መዝገብ ፍልጠትን ጥበብን ኣብኡ እንታይ ኮይኑ ኣሎ ኢሉ ቆሎሴ ክዛረብ ከሎ፣ ተሰዊሩ ኣሎ ኢሉ። ሽዑ ንክርስቶስ እንተ ደኣ ፈሊጥናዮ፣ የሱስ ክርስቶስ ከምዚ ኢሉ፣ ምሽ ሓቀይ? ንዓይን ነቦን ኣይትፈልጡናን እዮም፣ ሓቀይ? ንዓይ እንተ ትፈልጡኒ ኔርኩም ግን ነቦ እንታይ ምገበርኩሞ ኔርኩም እዩ? ምፈለጥኩሞ ኔርኩም እዩ፣ ሓቀይ? ስለዚ ብክርስቶስ ኣቢልና ነቲ ናይ ኣምላኽ ዘለኣለማዊ ምኽሪ፣ ነቲ ናይ ኣምላኽ ዘለኣለማዊ ሓሳብ፣ ነቲ ናይ ኣምላኽ ባህሪ፣ ነቲ ናይ ኣምላኽ ዓላማ፣ ኩሉ ብመን ኢና ንፈልጦ ንኽእል እንተ ደኣ ኢልና፣ ንክርስቶስ ምስ ፈለጥና። ንኹሉ፣ ስለዚ ጳውሎስ ሕጂ እንታይ መሲልኩም? ንዕኡን ንሓይሊ ትንሳኤኡን ንሕብረት መከራኡን ምእንቲ ክፈልጥ ኢሉ። ሰብ ቆሮንቶስ ክዛረቦም ከሎ ኸኣ እንታይ ኢሉ? ኣነ በጀካ እቲ ዝተሰቕለ ክርስቶስ ከይፈልጥ እንታይ ገበርኩ ኢሉ? መደብኩ። ምኽንያቱ ኩሉ ነገራት ኣብኡ እዩ ዘሎ እያ። ሽዑ ንዕኡ ምስ ፈለጥክዎ ኢሉ፣ ነቲ ናይ ኣምላኽ ምኽሪ፣ ኣምላኽ መን እዩ? እቲ ጎድሄድ ዝበሃል ነገራት፣ መለኮት መን እዩ? ናቱ ሓሳባት እንታይ እዩ? ናቱ ባህሪ እንታይ እዩ? ኣብኡ ኩሉ ተሰዊሩ ኣሎ ማለት እዩ። ኣብኡ ምስ ፈለጥካዮ ሽዑ፣ እዚ ብመንፈሳዊ ነገራት ናብ ምንታይ የምጻካ መሲልኩም? ናብ እኹል ሰብኣይ ጠጠው ይብል። እኹል ሰብኣይ እስከ ንበል። እኹል ሰብኣይ ማለት እንታይ ማለት እዩ እንተ ደኣ ኢልና፣ ማቹር ምዃን ማለት እዩ። ወይ ድማ መንፈሳዊ ብስለት ማለት እዩ። ሰብ ዝኾነ ትምህርቲ ሃልዎ፣ ዝኾነ ዕድመ ይሃልዎ፣ መጀመርታ ናብ ክርስቶስ እንድሕር መጺኡ፣ ዝኾነ ዓይነት ፖዚሽን ኣብ ዓለም ይሃልዎ፣ ናብ ክርስቶስ እንድሕር መጺኡ፣ በዚ ነገራት እዚ መጺኡ፣ ተረዲኹምኒ ኣለኹም፣ ናብ እኹል ሰብኣይ ክሳዕ ዘይበጽሐ ግዜን ሰዓታትን ብመንፈሳውነት እንታይ እዩ? ቆልዓ እዩ። That's why from the beginning ትምህርቲ ዘድልዮ ማለት እዩ። Whatever ኣብ ዝኾነ ነገራት ፖዚሽን ክህልዎ እዩ። ነዚ መጽሓፍ ቅዱስ ክዛረብ ከሎ፣ ከምቶም ሕጂ ዝተወልዱ፣ ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ ኢሉ? ወሃብዎ ኢሉ። ሓቀይ? ምኽንያቱ መጀመርታ ውልድነት ናብ ሕብረት እምነት ስለ ዘምጻካ ማለት እዩ። ሰብ ምስ ተወልደ እዩ ናብ ፋሚሊ ደኣ። ዘይተወልደ ሰብ ዶ ኣባል ፋሚሊ ኣለኩም? ዘይተወልደ ሰብ ኣባል ፋሚሊ ይኸውን፣ ሓቀይ? መጀመርታ ይውለድ ኣባል ፋሚሊ ይኸውን ማለት፣ ናብ ሕብረት እምነት ኣቱ ማለት እዩ። ኣብዚ ግዜ እዚ ግን ንምዕባይ ዝበሃል ናብ እኹል ሰብኣይ፣ ናብቲ ልክዕ እንታይ? እቲ ማቹሪቲ ክበጽሓሉ ዝኽእል ግን እንታይ እንተ ደኣ ኢልና ፍልጠት ወዲ ኣምላኽ። እዚ ፍልጠት ዝበሃል ነገራት ምስ ተማህረ፣ ምስ ተረድአ፣ ጽቡቕ ገይሩ ክስታይ ምስ ገበሮ፣ እዚ ሰብ እዚ ምሉእ ሰብኣይ ይበሃል። ኣሜን። ብዕድመ ክርስትንኡ ምሉእ ሰብኣይ ምሉእ ሰብኣይ ትበሃል፣ ብዕድመ እንዶ ንርኣዮ፣ ማቹሪቲ ብስጋዊ ነገራት ማለት እዩ። ሰብኣይ ትብሎ እንታይ እዩ እንተ ደኣ ኢልና፣ ዕድመ ምስ ከደ፣ ምስ በጽሐ፣ ምስ ዓበየ፣ ሓላፍነት ክሽከም ምስ ከኣለ፣ ብድሕሪኡ ኻ ሽዕኡ እንታይ ትብሎ? ወዲ ነይሩስ ሰብኣይ። ሓቀይ? እንታይ ነይሩ? ወዲ ነይሩሲ፣ እ? ኣረ ሽዑ ሰብኣይ ትብሎ ማለት እዩ። ሓላፍነት ክሽከም ክኢሉ በቒዑ ማለት እዩ። ስለዚ ናብ ሓላፍነት ደረጃ ምስ በጽሐ ግን ረኣዩ። ሓደ ሰብ ሰብኣይ ኮይኑ ምስ በጽሐ ሰብኣይ መንነት። እንተ ደኣ ነቲ ሰብኣይ ምዃኑ ተረዲኹምኒ ኣለኹም፣ እንተ ደኣ ኣክት ዘይገብሮ ኮይኑ፣ እንተ ደኣ ዘይገብሮ ኮይኑ ኸ? ብመንነቱ ሰብኣይ ክኸውን ይኽእል። ነቲ ናይ ሰብኣይ ግብሪ ግን ኣይገብሮን። ስለዚ ድሕሪ እኹል ሰብኣይ ምዃን እምበኣር እንታይ ድብጽሓና፣ ድለየና እንተ ደኣ ኢልና እምበኣር ናብ ልክዕ ምልኣት ብጽሕና ክርስቶስ። Which means እንታይ ማለት እንተ ደኣ ኢልና፣ እቲ የሱስ ክርስቶስ ኣብ ሳልሳይ ምቃል ግዜ ኣርኣያ ዝሓደገልና ብምንታይ? ብህይወቱ፣ ብኣገልግሎቱን ኣርኣያ ዝሓደገልና ንዕኡ ፈለው ምስ ገበርና ሽዑ እንታይ ኮይና ኣለና ማለት እዩ? ልክዕ ምልኣት ብጽሕና ክርስቶስ በጺሕና ኣለና። ናብዚ እዩ ደብጽሓና ማለት እዩ። እንታይ መታን ክንከውን እንተ ደኣ ኢልና፣ ብካራክተር፣ በቲ ዝተረዳእናዮ ምርዳእ መንፈሳዊ ኣተሓሳስባና ተለዊጡ ንዕኡ ምስ መሰልና ማለት እዩ። በቲ ንሱ ኣርኣያ ዝሓደገልና ኸኣ ምስ ጀመርና ኸዓ ልክዕ ምልኣት ፍጽምና ክርስቶስ በጺሕና ኣለና። ካብቶም ንሱ ዝገብሮም ዝነበረ ነገራት ነጊረኩም ነይረ። ንሱ ይጽሊ ነይሩ። ኣሜን። ንሱ ወንጌል ይሰብኽ ነይሩ። ኣሜን። ኣሜን። ንሱ ይምህር ነይሩ። ንሱ ናይ ኣምላኽ ባህሪ ሒዙ ኣብዛ ምድሪ እዚኣ ነይሩ። ንሱ ብርሃን ዓለም እዩ። ነዚ እዩ ምልኣት ፍጽምና ክርስቶስ። ናብዚ ነገራት እዚ ከብጽሓና ዝኽእል ግን እንታይ እየ ድብል ዘለኹ? ምህሮ። ስለዚ ክንመሃር ዘለና፣ ክንፈልጥ ዘለና፣ ኮፍ ኢልና ክንመሃር ዘለና። ኢዝሊ ሓንቲ መምዘኒት ነገራት ክነግረኩም። ኢዝሊ፣ ኢዝሊ። ቀላል። ኣነ ነዊሕ ዓመት ኣብ ክርስትና ተመላሊሰ፣ ወትኤቨር ዝኾነ ነገራት። ኦኬ? ኣብዛ ግዜ እዚኣ ግን ነታ የሱስ ክርስቶስ ዝገብራ ዝነበረ ኣብ ሳልሳይ ምቃል ግዜ ዝገደፈለይ ንዓኣ ይገብራ ኣለኹ ዶ ኢልካ ንገዛእ ርእስኻ ቸክሊስት ምስ ገበርካ ትገብረን እንተ ደኣ ኾንካ፣ ኦኬ። ትገብረን እንተ ደኣ ዘይኮንካ ግን ንዐአን መታን ክትገብረን ምህሮ ይሰማማዕ። ኣይሰማማዕን እዮም፣ እቶም ኢኹም ዘይልዓል። ኣይሰማማዕን እዮም። ኦኬ። የድልየና እዩ። ንዕኡ መታን ክንገብር፣ ናብ ልክዕ ምልኣት ፍጽምና ክርስቶስ መታን ክንበጽሕ። ኦኬ? ሻድሻይ ናይ መወዳእታን ዓንተ ወይ ዝተዘመረት መዝሙር ነይራ፣ ነዚኣ ተዛሪበ ክውድእ እየ። ኣብ ግዜ ፈተና ጽንዓት ክህልወና መታን ምህሮ የድልየና እዩ። ብኹሉ ሸነኻቱ ንኣምላኽ እንተ ደኣ ፈሊጥናዮ፣ ኣብ ከውሒ ዝተሰረተ ህይወት ይህልወና። ነዛ ሓሳባት እዚኣ ንእሽተይ ክዛረብ፣ ሽዑ ክውድእ። ወንጌል ማቴዎስ 5ይ ምዕራፍ ስጋዕ 8ይ ምዕራፍ ዘሎ ሓሳባት እንተ ደኣ ርኢኹሞ፣ ናይ ምንታይ ግዜ እዩ ተባሂሉ ዝፍለጥ እንተ ደኣ ኢልና፣ ናይ ምህሮ ግዜ፣ ናይ ከረን ስብከት ተባሂሉ ይፍለጥ። ምሽ ሓቀይ? ናይ ከረን ትምህርቲ ተባሂሉ እዩ ዝፍለጥ፣ በተን ጽሑፋት እንተ ደኣ ርኢኹመን። ምኽንያቱ ኣብ 5ይ ምዕራፍ ፍቕዲ 1 እንተ ደኣ ርኢኹሞ፣ እንታይ እያ ትብል እታ ጽሕፍቲ? የሱስ ክርስቶስ ድማ ብዙሕ ህዝቢ ምስ ረኣየ ናብ ከረን ደየበ። ሓቀይ? ደቀ መዛሙርቱ ኸኣ ናብኡ ደየቡ፣ ወይ ድማ ናብኡ ቀረቡ። ኣፉ ከፈተ፣ ከምዚ እናበለ ኸኣ ክምህሮም ጀመረ። እንታይ ክገብሮም ጀመረ? ክምህሮም ጀመረ። ኮፍ ኣቢሉ ሕጂ ክምህሮም ጀሚሩ። ራእይዎ። ኣብ 5ይ ምዕራፍ ናብ ከረን ክድይብ እንከሎ ደቀ መዛሙርቱ ናብኡ ስዒቦም። ኣብ 8ይ ምዕራፍ እንተ ደኣ ርኢኹም ከኣ የሱስ ካብ ከረን ክወርድ ከሎ ይብለና። ስለዚ ኣብ መንጎ 5ይን ኣብ መንጎ 8ይ ምዕራፍን፣ 5ይ፣ 6ይ፣ 7ይ የሱስ ክርስቶስ ኣብ ከረን ዝነበረሉ ግዜ እዩ። ምእንቲ እዚ ሕጂ ናብ 8ይ ምዕራፍ ፍቕዲ 1 ቅድሚ ምውራድና፣ ኣብ 7ይ ምዕራፍ መወዳእታ እንተ ደኣ ርኢናዮ፣ ሓደ ኮንክሉዥን ቅድሚ ምዝራቡ እንታይ እያ ትብል? ከምቶም ጸሓፍቶም ዘይኮነስ ስልጣን ከም ዘለዎ ኮይኑ ይምህሮም ነበረ እሞ፣ ብምህርኡ ድማ እንታይ ኮኑ? ተገረሙ። 5ይ ምዕራፍ እንታይ ድዩ ተዛሪቡ? ኣፉ ከፈተ ከምዚ እናበለ ድማ እንታይ ገበሮ? መሃሮ። ሽዑ ከምቶም ጸሓፍቶም ዘይኮነስ ስልጣን ከም ዘለዎ ኮይኑ እንታይ ገብሮም ነይሩ? ይምህሮም ነበረ እሞ ብምህርኡ ድማ እንታይ ኮኑ ይብል? ሽዑ 8ይ ምዕራፍ ፍቕዲ 1 ካብ ከረን ክወርድ ከሎ ይብለና። 5ይ ምዕራፍ ዝደየበ ኣብ 8ይ ምዕራፍ ወሪዱ። ነታ 5ይ፣ 6ይ፣ 7ይ ዝመሃራ ትምህርቲ ብዝርድኦም መልክዕ ኮንክሉዥን ክህቦም ከሎ ወይ ድማ መዕጸዊ ክህቦም ከሎ ግን እንታይ ኢልዎም መሲልኩም? ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል። ዝናብ ዘነበ፣ ውሕጅ ወሓጀ፣ ንፋስ ከኣ ነፈሰ እዩ። ነታ ቤት ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐት። እንታይ ኮይና ደይወደቐት? ኣብ ከውሒ ተሰሪታ እያ እሞ እስኪ ንበል። ስለዚ ሕጂ እንታይ እዩ? ስለ ደይተደፍአት ኣይኮነት ድዮም ዘመርቲ? ሓቂ እዩ። ስለ ዘይተደፍአት ኣይኮነትን። ደይወደቐት ኣብ ከውሒ ስለ ዝተሰረተት። ኣብ ምዕራፍ 13 ወንጌል ማቴዎስ የሱስ ክርስቶስ ተዛረቦ ከይተርጎመሎም እታ መልእኽቲ ሓዲግዋ እንተትኸይድ እንታይ ምበልኩም ኢልኩም ትሓስቡ? ጽኑዕ ሓንሳብ ንብሎ። የሱስ ክርስቶስ ኣብ ምዕራፍ 13 ከምዚ ኢሉ ተዛሪቡ፣ ሓደ ዘራኣይ ክዘርእ ወፈረ እዩ። ዳሕራይ ሽዑ ገሊኡ ኣብ ከውሒ ዘርኦ፣ መጺአን ከኣ ኣዕዋፍ ወሲደንኦ እዩ። ገሊኡ ከኣ፣ ገሊኡ ጥቓ መንገዲ ኣዕዋፍ መጺአን ወሲደንኦ። ገሊኡ ኣብ ከውሒ፣ ንሱ ከኣ እንታይ ገበረን? ሱር ኣይነበሮን እሞ ንፋስን ክስታይን ምስ መጸ ሃጒጉ ኢልዎ። ገሊኡ ከኣኒ ኣብ ምንታይ ኢሉ? ኣብ ልሙዕ። ዳሕራይ ግን ካልእ ምስኡ ስለ ዝፈረየ ከኣ ሓነቖ ኢሉ ተዛሪቡ። ኣብዛ ነገራት እዚኣ እንተ ትውድእ እሞ እዚ ትርጉሙ እንታይ እዩ እንተ ደይብልዎ እሞ እንተ ደይነግሮም ነይሩ፣ እንታይ ኢልኩም ምተርጎምኩሞ ነይሩ? ማተይ ድያ? ሓቀይ ምሽ? ኣምላኽ መንፈስ ቅዱስ እንተ ደኣ ደይተርጒምልካ ነዚ ነገራት እዚ ክትፈልጦ ኣይትኽእልን ኢኻ። የሱስ ክርስቶስ ኣብዚአን ዝተዛረበን ብዛዕባ ህንጻ ወይ ድማ ብዛዕባ እንታይ ኮንስትራክሽን እንተ ደኣ ርኢናዮ፣ ስለ ዘይሓተትዎ መልሲ ኣይሃቦም። ግን ሓሙሽተ ዓበይቲ መንፈሳዊ ሚስጥራት ዘለወን፣ እቲ ኣፈይ ድማ ብምስላ ይኸፍት ዝብል ጽሑፍ መታን ክፍጸም፣ ብምስላ ሓሙሽተ ዓበይቲ ነገራት ተዛሪቡ። እቲ ዝተዛረቦ ነገራት እንታይ እዩ? ቤት፣ ከውሒ፣ ዝናብ፣ ንፋስ፣ ውሕጅ። መቸም ኣብዚ ነገራት እዚ፣ እቲ ዓውደ ንባብ ብምሉእ እንተ ደኣ ርኢናዮ፣ ብዛዕባ ብኹሮ እዩ ዝዛረብ ዘሎ። ነዚ ነገረይ ሰሚዑ እስከ ንበል። ምስማዕ ንምንታይ እዩ ዘመልክት? ንቓል። ምርኣይ ከ ንምንታይ የመልክት? ንተግባር። ሓደ ግዜ ዮሃንስ ንየሱስ ክርስቶስ፣ ወሬቨር፣ ተጠራጢሩ ድዩ ገለ መለሱ፣ ካልእ ክስታይ ንገሮ፣ ካልእ መወከሲ ጽሑፋት ስለ ዘይብልና፣ ነቶም ደቀ መዛሙርቲ ግን ምስ ለኣኾም፣ እቲ ክመጽእ ዘለዎ ነቢስ ንስኻ ዲኻ ዋላ ካልእ ክንጽበ ኢና ምስ በልዎ፣ የሱስ ክርስቶስ ከምዚ ኢልዎም፣ ኪዱ ንዮሃንስ እዚ ትርእይዎን ትሰምዕዎን ዘለኹም ንገርዎ። ትርእይዎ ዘለኹም እንታይ እዩ? ዕዉራት ይኸዱ፣ ሓንካሳት ይኸዱ፣ ዕዉራት ይርእዩ፣ ለምጻማት ከኣ ይነጽሁ ኣለዉ ኢሉ። ድኻታት ከኣ ወንጌል መንግስቲ ኣምላኽ እንታይ ይገብረሎም ኣሎ ኢሉ? ይስበኸሎም ኣሎ ኢሉ። ምኽንያቱ እናሰበኸ ከሎ እዮም ረኺቦም። ስለዚ እንታይ ግበሩ ኢሎም? ትርእይዎን ትሰምዕዎን ዘለኹም። ትሰምዕዎ ኣየናይ? እቲ ቃል። ትርእይዎ ከ እቲ ተግባር ማለት እዩ። ምስማዕ ንምንታይ የመልክት እምበኣር ተራእይና ንቓል? ንነገረይ ሰሚዑ ኢሉ ዝዛረቦ ዘሎ እምበኣር ትምህርቲ እዩ። ኮፍ ኢሉ ስለ ዝመሃሮም ነዚ ነገረይ ሰሚዑ፣ እቲ ዝሰምዖ ኸኣ ናብ ናይ ምግባር ደረጃ ዘብጽሖ። ምኽንያቱ ሓደ ሓደ ግዜ ሰሚዕኻዮ ሓይሊ ናይቲ ቃል ዘይኮነሲ ናይ ኣሰማምዓኻ ጉዳይ፣ እቲ ቃል ሓይሊ ከለዎ ናብ ምትግባር ደረጃ ከየብጽሓካ ይኽእል። እቲ ቃል ግን ናብ ምትግባር ደረጃ ከብጽሕ ሓይሊ ስለ ዘይብሉ ዘይኮነሲ ኣብ ኣሰማምዓኻ ስለ ዝኾነ እዩ። ኣይተረዳእኩም? ኣይተረዳእን? ናይ ሕርሻ ሰራሕተኛታት ተትህልዉ፣ እቲ እኽሊ ምስ ተዘርአ፣ ተረዲእኩምኒ ኣለኹም? ናይ ምፍራይ ሓይሊ፣ ናይ ምፍራይ ተኽእሎ ኣለዎ። ግን ነዚ ነገራት እዚ ሓይሊ ዝህቦ እቲ መሬት እዩ። እምበር እቲ እኽሊ ሓይሊ ስለ ዘይብሉ ይኮነ። ስለዚ የሱስ ክርስቶስ እንታይ ኢሉ? ነዚ ነገር ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ሰብኣይ ይመስል። ኢንቴንሽኑ፣ ፐርፐዙ፣ ዓላምኡ ኩሉ ክመሃር ኢሉ፣ ተረዲእኩምኒ ኣለኹም? ኮፍ ኢሉ ዝተማሃረ እሞ ዘስተዋለ እዩ። እሞ ኸዓ ዝተሰወጦ እቲ ቃል ባዕሉ ሓይሊ ስለ ዘለዎ ህይወቱ ናይ ምልዋጥ ተኽእሎ ኣለዎ። ኣሜን። ምስ ሰርሓካ ሽዑ ውሕጅ ይውሓጅ፣ ዝናብ ይዝነብ፣ ንፋስ ይንፈስ፣ ስለ ዘይተደፋእካ ዘይኮነስ፣ ተደፊእካ ከለኻ ግን ኣይትወድቕን ኢኻ። ኣሜን። ምኽንያቱ መጽሓፍ ቅዱስ ክዛረብ ከሎ ክልቲኤን ተደፊኤን እየን። ኣብ መሰራርተአን ጌጋ ስለ ዝነበረ። እቲኣ ጽቡቕ መሰረት ኣብ ከውሒ ተሰሪታ። ሓንቲ ነገር እንዶ ሓተኩም፣ በዚኣ ክውድእ ሽዑ። ቤት ኣብ ከውሒ እንድሕር ተሰሪታሲ፣ እታ ቤት ድያ ነቲ ከውሒ ትሕዞስ ዋላ ከውሒ ነታ ቤት ትሕዝ? ከውሒ ነታ ቤት ትሕዝ። ቤት ህይወት እዩ። ከውሒ ቃል። ዝናብ ዓለም። ውሕጅ ምሳሌ ናይ ሰይጣን። ንዑ መርኣኹም ነይረ፣ ሕጂ ግዜ ስለ ዘይብለይ ግን ገዲፈዮ ኣለኹ። ብዝኾነ ግን እቲ ዓላማ ናይዚ ትምህርቲ እንታይ እዩ? ትምህርቲ ናብ እዚ ነገራት እዚ ከብጽሓና ይኽእል። ኣብ ግዜ ፈተና ተጻዋርነት ክህበና ዝኽእል፣ ህይወትና ከይተነቓነቐት ደው ክትብል ዘኽእለና እንታይ እንተ ደኣ ኢልና፣ ድሮ ሓቂ። ኣሜን። ኧረ ኣሜን ሰብ። ኣሜን። እግዚኣብሔር ይመስገን። ኩላትና ከብደልና ተሲና ክንጽሊ። ስለዚ እምበኣር ከይነደናግሮም ናበይ ንኸይድ ኣሎና? ነዞም ነገራት እዚኦም መታን ክንገብሮም በዚ ነገራት እዚ ኢና ንጅምር። ምህሮ ዝበሃል ነገራት ከድልየና እዩ። ኩሉ ሰብ ፓርቲሲፔት ክገብር እዩ። እግዚኣብሔር ይመስገን። ነዛ ነገራት እዚኣ ጸሊና ምስ ወዳእና ሓደ ነገራት ክዛረብ እየ። ብድሕሪኡ ሽዑ ናብ ካልእ መደብና ክንከይድ ኢና። እግዚኣብሔር ይመስገን። በእምነት እኖራለሁ፣ ጌታዬን አውቃለሁ፣ የኔ ጽኑ አምባ ተጠግቼዋለሁ፣ ወጀቡ ሳልፈራ ታግሼ እሮጣለሁ፣ የክብር ሽልማቴ ከእጁ እረከባለሁ። በእምነት እኖራለሁ ትብል ሰብስ፣ በእምነት እኖራለሁ፣ ጌታዬን አውቃለሁ፣ የኔ ጽኑ አምባ ተጠግቼዋለሁ፣ ወጀቡ ውስጥ ያለ ማንን አገኛችሁ? የህይወት ዋስትና ቤዛ የሚሆናችሁ። በእምነት እኖራለሁ፣ በእምነት ጌታዬን አውቃለሁ፣ የቤት ተጠግቼዋለሁ፣ ወጀቡ የክብር ሽልማት ከእጁ እረከባለሁ። በእምነት እኖራለሁ ናይ መወዳእታ። በእምነት ጌታዬን አውቃለሁ፣ የቤት ብሽም የሱስ ክርስቶስ ስለ ዝነበረና ግዜን ሰዓታትን ተመስገን። ስለ ዘለበምካና ተመስገን። ቃልካ ስለ ዝመሃርካና ተመስገን።